ሰላም ዓለይኩም። ሰላም ዓለይኩም። ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ኣሰላሙ ዓለይኩም። ይስማዕ ኣሎ ድምፂ ጽቡቕ ማለት እዩ። ማሻኣላህ። ኣህለን ወሰህለን ወመርሓበን ቢኩም። ኦኬ። ቆይ። ኣይረኣየንን ዘሎ እንታይ ሽሙ ኸውን፣ ኣበይ ከይዱ ደኣ? ገለ ጸቒጠ ማለት ድዩ? ኣላሁ ልሙስተዓን። ኣይዋ። طيب، بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد. ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንኳዕ ደሓን መጻኹም። ምሳይ ዘሎ ግዜ ደስ እንዳበለኩም፣ ደስ እንዳበለኒ ክነሕልፎ እንሻኣላህ ተዓላ ይዕድመኩም። እሱ ኸኣ ጠብዓን እዚ መውዱዕ ጀሚርናዮ ዝነበርና ማለት እዩ። ሎማዓንቲ እኮ ሓሳብ ዝነበረኒ ብዛዕባ ሲረት ረሱል ሰለላሁ ዐለይሂ ወሰለም ክንቅጽል እየ። ላኪን እቲ ናይ ሓዳር ጉዳይ ወይ ድማ እቲ ናይ መርዓ ብጣዕሚ ኣነ ከምኡ ኣይተጸበኽዎን ነይረ። እኑ ብዙሕ ሰዳ ይገብር፣ ብዙሕ ሰብ ብዛዕባኡ ክዛረብ ጀሚሩ ወይ ድማ ንዓይ እውን ብዙሕ ሰብ ደዊሉለይ። ኣገዳሲ ኮይኑ ስለ ተራእየኒ ክቕጽሎ ንዕኡ ሕጂ ኢለ ሓሲበ ማለት እዩ። ስለዚ ብዛዕባ ዝሓለፈ ግዜ ኣብ ቁጽሪ 1 ማለት እዩ መእተዊ ጌርና ነርና፣ ቁጽሪ 1 ተዛሪብና። ወጠብዓን ኣብ ቁጽሪ 1 ብጣዕሚ ኣንፈዒለ፣ ሳምሑኒ። ላኪን እቲ እንፊዓል ናሃተይ ካብ ዜሮ ተበጊሱ ወይ ድማ ካብ ሕጂ ናይዘን ኣሕዋት ዝድውላ ዘለዋ ሰሚዐ ኣይኮነን። ምኽንያቱ ተራኩማት እዩ። ወዲ ሰብ ኩሉ ግዜ ተራኩማት ክህልዎ ከሎ ናይቲ ብዙሕ ዘሕለፍካዮ ብኣኻ ድዩ? ኣነ ብዙሕ ግዜ ምሳሌታት ዘምፀልኩም ናይቲ ዋቅዕ ናይ ሓቂ ዝተረኸበ ምሳሌ እየ ዘቕርበልኩም። ለኣኑ እዚ መጃል ናይ ስኢልካ ሃጠው ቀጠው መጃል ኣይኮነን። ቀዳማይ ነገር ሸርዒ እዩ፣ ዲን እዩ፣ መስኡልያ እዩ። ናይ ሰብ ህይወት ዘጋጥምን ዘሎን ክትዛረብ ከለኻ ከዓኒ ንተስልያ ኣይኮነን ወይ ድማ ሰብ ክሰምዕ፣ ለኣኑ ኩሉ በብናቱ ይሰምዕ ይፈልጥ እዩ፣ ብዙሕ ነገር ኣሎ ማለት እዩ። ላኪን እንታይ እዩ፣ ንሕናሲ ኣብዚ ከምዚ መድረኽ ወፂናሲ በቲ ዲንና ተመልከተ ኣልዒልናሲ እንታይ ክንገብር ንኽእል፣ እንታይሲ ለውጢ ክነምፅእ ንኽእል ኣብ ህይወትና? ያኒ ሓደ ሰብ ኣብ ህይወቱ ክቕየር እንድሕር ክኢሉ በዚ ጉዳያት እዚ ሰሚዑ እስከ ክምለስ እንድሕር ክኢሉ እቲ ዓቢ ንዕማ እዩ። ለኣኑ ንሕና እስልምና እንታይ እዩ ዝብለና? ኩሉ ግዜ ክምህረና ከሎ ማለት እዩ፣ ኣዲኑ ነሲሓ። ምኽንያቱ ብዘይ ነሲሓ እቲ ዲን ንባዕሉሲ ነሲሓ ከም ምዃኑ ገሊጹልና ማለት እዩ። ረሱል ሰለላሁ ዐለይሂ ወሰለም ኢሉ ኣዲኑ ነሲሓ። እቲ ነሲሓ ንባዕሉ ኸዓ ዓቢ ግደ ከም ዝጻወት ኣብቲ ህይወት ናይ ወዲ ሰብ። ነንሕድሕድና ኣስላማይ ኮይኑ እንድሕር ዘይመዓዓድ ኮይኑ ብዙሕ ነገር ሽግር ይሕልፍ ማለት እዩ። ስለዚ ካብዚ ተበጊስና ኸዓ እቲ ኣምር ብልማዕሩፍ ወናሂ ዓንል ሙንከር ኢልና፣ ከምኡ ኸዓ እቲ ኣብ ብዙሕ ስፔሻሊ ድማ ኣብ መናእሰያት ምዃኑ ኣነ ብጣዕሚ እዩ ገሪሙኒ ክነግረኩም። ምኽንያቱ ምናልባት ናይ መጀመርታ ጀነሬሽን ኣብዚ ኢሮጳ ኣትዩ እቲ ሲስተም ስለ ዘይፈለጦ ድዩ፣ ብዙሕ ምኽንያታት ኢኻ ተቕርበሉ። ብሕልፊ እቶም ናህና ጀነሬሽን ሲ ብዙሕ ምኽንያታት ስለ ዘይዓበይሉ፣ ስለ ዘይፈለጥሉ ኢልና ብዙሕ ነገር ምኽንያት ክንገብረሎምስ ንኽእል ነርና ማለት እዩ። ሕጂ ግን ኣብዛ ሓድሽ ጀነሬሽን ግን ከምዚ ብዙሕ ብዙሕ ሽግራት ክትሰምዕ ግን ብጣዕሚ እዩ ዝገርመካ። ንዓይ ዓላ ኩሉ ሓል ብዙሕ እዩ ዝገርመኒ። ቅድሚኡ ድማ ከመላኸተኩም ዝደሊ፣ ብኣምሓርኛ እውን ፕሮግራም ጀሚረ እየ፣ ወብስዊድን ከማን። ግን ኣነ እንታይ እየ ሓሲበ ነይረ፣ ኣብ ተፈላለየ ቃናት ክገብሮ እሞ እቲ ሰብ ናብቲ ዘድልዮ እንዳኣተወ ክጥቀም እየ ሓሲበ ነይረ። ግን ነሲሓ መፂኡኒ ከዓ እኑ ኣብ ሓደ ቦታ ተኾነ ንዓኺ ይሕሸኪ ዝብል ማለት እዩ። ክርእዮ እየ እንሻኣላህ ከመይ ከም ዝገብሮ። ላኪን ብኣምሓርኛ ሓንቲ ወሪደ ኣለኹ። እቶም ኣምሓርኛ ብዘለኹም ትግርኛ ኣይንሰምዕን ኣምሓርኛ ተትገብርልና ዝበልኩምኒ ሓንቲ ኣውሪደ ኣለኹ። ኢስላም ህይወቴ ነው ትብል ሓንቲ ኣውሪደ ኣለኹ። እንሻኣላህ ትከታተልዋ፣ ሸር ክትገብርዎ፣ ኣቲኹም እውን ሳብስክራይብ ክትገብሩ ይዕድመኩም ማለት እዩ። ስለዚ ናብቲ ናይ ሓዳር ጉዳይ ክንምለስ እንድሕር ኮይንና፣ ብዙሕ ሽግራት ከም ዘሎ እዩ ኣነ ተረዲኡኒ። እዚ ሽግራት እዚ ከዓኒ ኣነ ንሕና እኳ ኣብቲ ናህና ህይወት፣ ብሓዳር ዘሕለፍናዮ ወላ ናይ ካልኦት ናይ መሓዙትና ድዩ ናይ ካልእ ክንሰምዕ ከለና፣ ፍጹም ኣብቲ ናህና ግዜ ኤክሲስተንስ ዘይገብር ሽግራት እዩ ዘሎ። ጠቢዒ ጠብዓን ንሕና ምክንያቱ ኩሉ ጀነሬሽን ነናይ ባዕሉ ሽግር ኣለዎ። እቲ እስልምና ግን ንኩሉ ዘማንን ወመካን ከም ዝኸውን ከዓ ረብል ዓለሚን ነጊሩና ማለት እዩ። ኣዲን ሳልሕ ልኩሉ መካን ወዘማን። እቲ ቃዒዳ፣ እቲ ኣሳስ ከዓኒ እቲ ሙዓመላ፣ እቲ ዓቂዳ ይኹን፣ ሓደ ከም ምዃኑ። ሓደ ካብቶም ኮመንት ዝፀሓፉለይ ብዛዕባ ዓቂዳ ተትዛረብ መሓሸ ኢሉ ዝፀሓፈ ማለት እዩ። ንዕኡ እውን መልሲ ከድልየኒ እዩ። ንምንታይ ብዙሕ ሰብ ከመይ እዩ ዝሪኦ እቲ እስልምና ክነግረኩም። ገሊኡ ሰብ ጥራይ መስጊድ ትኸይድ፣ ጥራይ ቁርኣን ትቐርእ፣ ወጥራይ ብዛዕባ ተውሒድ ጥራይ ትዛረብ። ጠብዓን ተውሒድ ኣሳስ እዩ ናይ ግድን። ኣነ ከማን ኣብ ድሩስ ናሃተይ ኣትዩ ስለ ዘይረኣዮ ዳ እምበር ዳርጋ 200ን ገለን ኣብ ዩቱብ ድሩስ ኣሎ ብድምፂ ጥራይ ቅድሚ ሕጂ ዝለኣክዎ ማለት እዩ። ንዕኡ ሰሚዕዎ ተዝኸውን ነይሩ ከምኡ ኣይምበለን ነይሩ። ላኪን እንታይ እዩ እቲ ዲንና ዓቂዳ ኮይኑ፣ ላኪን ኣብ ተግባር ክነውዕሎ ኣብ ህይወትና እንድሕር ዘይክእልና ኮይንና፣ ዘይንኽእል ኮይንና ማለት እዩ፣ እቲ ዓቂዳና ሰሊም የለን ማለት እዩ። ስለዚ ናይ ግድን እቲ ዓቂዳ ክነምህር እንዲና፣ ላኪን ምስ ዘሎ ሽግራት ከዓኒ፣ ኣብቲ ዋቅዕ ዘሎ ሽግራት ከዓ ንዕኡ እውን ክንኣሊ ክንክእል ኣለና። ብምንታይ? በቲ እስልምና ሕጊ፣ በቲ ቁርኣን። ኩላትና እዚ ቁርኣን እዚ ኢና ተኸቲልና ንኸይድ ማለት እዩ። ኣብዚ ቁርኣን እዚስ እንታይ ኣሎ፣ እንታይ እዩ ዝብለና ኣብዚ ቁርኣን እዚ ኢልና ኩላትና ክንፍትሽ ኣለና። ህይወትና ብምሉኡ ካብ መጀመርታ ስጋብ መጠረሽታ ዝኣልየልናን፣ መምርሒ ዝበናን ምልክት ዝህበናን ኩሉ ነገር ኣብዚ እዩ ዘሎ። ኣብዚ ናይ ግድን ሓፍዝ ቁርኣን ክኸውን ኣይኮነ። ኣነ ሓፊዘ ቁርኣን ኣይኮንኩን ሰራሓተን። ወቁርኣን ጠብዓን ክትሓፍዞ ብጣዕሚ ቤስት እዩ። ኣነ ትምኒተይ እዩ ማለት እዩ ኣብ ህይወተይ ክሓፍዞ ቁርኣን። ላኪን እቲ ቀንዲ ክትርዳእ ክትኽእል ኣለካ። ኣንቢብካ ከፊትካ እንታይ እያ እዚኣ እያ እዚኣ ትብል ዘላ፣ ብዛዕባ ምንታይ እያ ትዛረብ ዘላ፣ ተደቡር ጌርና ክንፍህም ክንክእል ኣለና። ኣንቢብናዮሲ ኣብ ህይወትናስ ኣብ ምንታይ ቦታ ኤግዚስተንስ ይገብር ይኽእል? ቁርኣን እኮ ወይ ክንሰምዐሉ ደስ ኢሉና ክንድቅስ ከለና፣ ወይ ድማ ስቕ ኢልና ሰሚዕናዮ ክንከይድ፣ ወይ ድማ ከምዚ ሰብ ኣብ ሓዘን ዝኸፍቶ፣ ኣብ ሓዘን ሰብ ክመውት ከሎ ቁርኣን ይኽፈት። ለ ቁርኣን ንኣምዋት ኣይኮነን መፂኡ። ቁርኣን ንዓና ኣብ ህይወት ዘለና ኢና። ሞይቱ ደኣ ሞይቱ እንድዩ። ተቐሪእዎ ብህይወቱ ክጠቕሞ እዩ። እንድሕር በቲ ቁርኣን ገይሩ ነቢሩ ክጠቕሞ እዩ። እንድሕር በቲ ቁርኣን ገይሩ፣ ያዕኒ፣ ተለዙዝ ይገብር ነይሩ ለይትን ቀትርን፣ ይከታተሎ ነይሩ። ገዲፍዎ ወርሒ ድዩ ክልተ ወርሒ ኣይገደፎን ወላ ዓመት ድዩ። ገሌና ኣብ ረመዳን ረመዳን ኢና ቁርኣን ንቐርእ ንኸትም። እንድሕር ከምኡ ዝኸውን ኮይኑ ወላ 100,000 ቅርኣሉ ኣብ ቀብሩ ከይድካ፣ ወላ 100,000 ቅርኣሉ ኣብ ሓዘን ኣይበጽሕን እዩ። ፈብልዓክስ፣ ያዕኒ፣ ንሕና ብጌጋ ኢና ተረዲእና ማለት እዩ። ኣብ ሓዘን ቁርኣን ክቕራእ እንከሎ ትርጉም የብሉን። ተቐራእካዮ ንዓኻ እዩ እቲ ቁርኣን። ቁርኣን ክፈቱ፣ ቁርኣን ክፈቱ ይብል ሰብ። ወከኢኑ ኣብ መርዓ ከምዚ ሙዚቃ ክፈቱ ትብል፣ ኣብ ሓዘን ከኣኒ ቁርኣን ክፈቱ። ቁርኣን መጻወቲ ኣይኮነን። ቁርኣን ከላሙላህ ስብሓን ወተዓላ። ቁርኣን ንመይት መዓስ እዩ ዝጠቕሞ እንድሕር ኢልና ከማነይ፣ ኣብቲ ሰከራተል መውት፣ ምናልባት ኣብቲ ሰከራተል መውት ክመውት እንከሎ፣ ኣብቲ ሰከራተል መውት ይቕረኣሉ። ምናልባት ሩሑ ብእንታይ ሽሙ ብራሕማ ክትወፀሉ ወይ ድማ እዚታት ዑለማ ኢሎም። ኣማ ኣብ ሞት ቁርኣን ክፈቱ ግን ሙምኪን ሰብ ነንባዕሉ ይቐርእ፣ ንባዕሉ ክዝክር ተዘይኮይኑ፣ ከምኡ ኣይብልን ማለት እዩ። ስለዚ ንሕና እቲ መምርሒና እቲ ቁርኣን ኪታቡላህ ወሱነት ረሱል እዩ ሰለላሁ ዐለይሂ ወሰለም። ሱና ክንብል ከለና ከኣኒ ሱና እቲ ሓዲስ ቃለ ረሱሉላህ ሰለላሁ ዐለይሂ ወሰለም መን ካነ ዩእሚኑ ቢላህ ወልየውም ልኣኽር ፈልየቁል ኸይረን ኣው ሊየስሙት። መሰለን እዚ ሓዲስ እዚ ኣሎ ሓፊዝናዮ ብኡ ምድግጋም ድዩስ ወላ እንታይ ማለት እዩ? ኣብ ተግባር ክነውዕሎ ኣለና። መን ካነ ዩእሚኑ ቢላህ ወልየውም ልኣኽር እንድሕር ብረብን ብኣኼራን ዝኣምን ሰብ እንድሕር ኮይኑ ወይ ኸይሪ ይዛረብ ወይ ሱቕ ይበል፣ ኣፉ ይሓዝ። ክንደይ ሰባት ኢና ንሕና ከምኡ ንገብር? ኣብ ገለ ረቢ ኣጋጢሙና ክንደይ ሰባት ኢና ንሕና ነሲሓ ንህብ፣ ማዕዳ ንህብ? ሰብኣይን ሰበይትን ኣብ ሽግር በጺሖም ክንደይና ኢና ንሕና፣ እተቂላህ፣ ኣንታ ወደይ እንታይ ገበረትካ እዚኣ ትዘልማ? ኣንቲ ሓፍተይ እንታይ ገበረክ ሰብኣይ ትዘልምዮ? ኢልናስ ክንደይ ኢና ንሕና ንዛረብ? ወላስ ብድሕሪት ርኢኹሞም ዶ ተባኢሶም ናቶም ምሽጥር ምውፃእ ከምዚ ገይሮም፣ ከምዚ ገይርዋ፣ ከምዚ ገይራቶ ናብቲ ነጥቢ ክንመፅእ ኢና። ስለዚ ንሕና ናብቲ መስርዕ መስርዕ ጌርና ወይ ድማ ብተርቲብ ክንከይድ ማለት እዩ። እቲ ካብቲ ሱነት ረሱል ሰለላሁ ዐለይሂ ወሰለም ዝብሎ ብዛዕባ መርዓ ክንዛረብ ኢና። ድሕሪኡ ኣነ ኣብ ዝኾነ ኣብቲ ንእሽተይ ኣልዒልና ሓደ ኬዝ ከልዕለልኩም እየ። ኬዝ ዝመፀኒ ድዩ ዝፈልጦ ድዩ ብዛዕባ ኣብ ሓዳር ዝግበር ኩነታት ክነግረኩም እየ ማለት እዩ። ካብኡ ተበጊስና ከዓኒ ኩላትና ወይ ክንመሃረሉ ወይ ክንነስሓሉ ወይ ዝኾነ ነገር ክንገብረሉ ማለት እዩ። ማለሽ ኡክያለይ ከምዚ ክገብራ እየ ሕጃበይ ስለ ትብለለይ። እንታይ ትብሉ ኣለኹም ዶኒ? ባረከላሁ ፊኩም ጀዛኩሙላሁ ኸይር። ኣለኹም ድምፂ ፅቡቕ ስለ ዝስማዕ ዘሎ ፅቡቕ ፅሑፍ ኣለኹም ማለት እዩ። ተማም፣ ኣላህ ይርዳ ዓለይኩም። ኦኬ። ስለዚ ብቐዳማይ ኣንብያታት ኩሎም ተመርዕዮም ከም ዝነበሩ ገሊፅና ማለት እዩ። ኣብ እስልምናና እቲ ሓደ እቲ ፍቱው ሙቀደስ ዝገበሮ ሓዳር ማለት እዩ፣ መርዓ ማለት እዩ። መርዓ ክበሃል እንከሎ ረሱል ሰለላሁ ዐለይሂ ወሰለም እንታይ ኢሉ ማለት፣ ሕጂ ናብ ናይ ረሱል ሰለላሁ ዐለይሂ ወሰለም መርዓ ኢና ክንመፅእ፣ ከመይ ተመርዕዩ ወይ ድማ እሱን ብዛዕባ መርዓስ እንታይ ተዛሪቡ፣ እንታይ ኢሉ? ረሱል ሰለላሁ ዐለይሂ ወሰለም እንታይ ኢሉ? عن أنس بن مالك رضي الله عنه أنه قال جاء ثلاثة رهط። ራህጥ ማለት ከዓኒ جماعة دون العشرة ማለት እዩ። ራህጥ ማለት ጀማዓ ኮይኖም ሲ ካብ 10 ሰብ ቁፅሪ ዝወሓዱ ራህጥ ይበሃሉ ብዓረብኛ ማለት እዮም። جاءوا جماعة፣ ጀማዓ መፂኦም ናብ ረሱል ሰለላሁ ዐለይሂ ወሰለም ካብ 10 ዝወሓዱ ማለት እዮም። እንታይ ኢሎም እዚኣቶም ከዓ? إلى بيوت أزواج النبي صلى الله عليه وسلم يسألون عن عبادة النبي صلى الله عليه وسلم። ሕጂ ሲ መፂኦም ክሓቱ ረሱል ሰለላሁ ዐለይሂ ወሰለም ሲ ከመይ እዩ እቲ ዒባዳ ናሃቱ፣ ከመይ ይገብር ነይሩ ማለት ሲ ንረቢስ ከመይ እዩ ዒባዳ ዝገብር ነይሩ፣ ከመይ እዩ ዝግዝኦ ነይሩ ንረቢ? ለኣኑ ንሱ ናህና ቁድዋ፣ ولكم في رسول الله قدوة حسنة ስለ ዝበለና ረብል ዓለሚን ይገልፀልና። እቲ ናሃቱ ህይወት እንድሕር ፈሊጥና ንሕና ከዓ ብተኻእለ መጠን ማለት እዩ በቲ ናሃቱ ኣተግቢርና ንክንከይድ ንፅዕር ማለት እዩ። ሕጂ يسألون عن عبادة النبي صلى الله عليه وسلم فلما أخبروا كأنهم تقالوها። ምስ ተነገሩ ማለት እዮም እንታይ ኢሎም ኣስተውሒዶሞ። ያዕኒ ረሱል ሰለላሁ ዐለይሂ ወሰለም ዝገብሮ ሲ ያዕኒ ንሕና ብዙሕ ንገብር። ከምዚ ሕጂ ንኣብነት ኣሎ ገሊኡ ሰብ ንሱ ምናልባት ሓታ ኣብቲ ዲን ኣብቲ ዒባዳ ኣብቲ እስልምና ኣይነበረን፣ ጥፉእ ዝነበረ ሰብ ይመፅእ። ሕጂ ከልተዝም ይጅምር ማለት እዩ። ከልተዝም ይጅምር። ኩሉ ግዜ ሓድሽ መንፈስ ወይ ድማ ሓድሽ ክትሕዝ ከለኻ ኩሉ ግዜ እንታይ ሽሙ እንድዩ? ኻላስ ነቲ ካልእ ሰብ ዝገብሮ ንኣብነት ቅድሚኡ 10 ዓመት ዝነበረ ኣብ ኢማን ኣብቲ ዲን ኣብቲ ሶላት ዝነበረ ዋጋ ይቆፅሮን እዩ። ንሱ ቤስት፣ ንሱ ንፉዕ፣ ንሱ ያዕኒ ረቢ ዝፈተወሉ ምዃኑ ከምኡታት ይገብሮ ማለት እዩ። እዚ ከዓ ጠብዓን ሓደ ካብቲ ሓደገኛ ንወዲ ሰብ ከብፅሖ ዝኽእል ማለት እዩ። ንምንታይ? ሰብ ናሃቱ ጥራይ እዩ ክገብር ዘለዎ። ድሓር እታ ናሃቱ ከማን ርግፀኛ ክኸውን ኣይክእልን እዩ። ረቢ ተቐቢልዋ ድዩ ኣይተቐበላን እኮ ንፈልጦ ነገር የብልናን። ኣብዚ ዱንያ ስጋብ ዝሃለና ኢላ ረብል ዓለሚን ዘፀብቐሉ ሰብ ዓላማታት ክህቦ ይኽእል። ሰብ ክምስክረሉ ይኽእል፣ ስርሑ ክምስክረሉ ይኽእል። ወኢላ ምንም ርግፀኛ ዝኸውን የብሉን። ሰላቱ ረቢ ተቐቢልዎ ድዩ፣ ሰደቁኡ ረቢ ተቐቢልዎ ድዩ፣ ወላ ሓንቲ ኣይፈልጥን እዩ። ስለዚ ናሃቱ ዘይፈለጠ ናይ ካልእ ሰብ ከምዚ እንድዩ፣ ከምዚ እንድዩ ዝገብር፣ ከምዚ ኢልና ክንዛረብ ብጣዕሚ ነቲ ናሃና ናይ ባዕልና ንገብሮ ሲ ኣብ ሪስክ ዝንእትዎ ኣለና ማለት እዩ። ተዓመልና ክቕበለና ክቕበለና ዘይፈለጥና ማለት እዩ። ጠብዓን ከም ትፈልጥዎ ረሱል ሰለላሁ ዐለይሂ ወሰለም ኢሉ የውም ልቅያማ ሓደ ሰብ ክንደይ ሰጊዱ፣ ክንደይ ቀሪኡ፣ ክንደይ ፅቡቅ ገይሩ ይመፅእ እሞ የውም ልቅያማ ግን ምስቲ ሓደ ተባኢሱ፣ ምስቲ ሓደ ፅልኢ ገይሩ፣ ምስቲ ሓደ ሽግር ገይሩ፣ ነቲ ሓደ ሓምዩ፣ ነቲ ሓደ ኣልዒሉ፣ ኩሉ እቲ ዘንቢ፣ እቲ ፅቡቅ ስራሕ ዝነበረ ኩሉ ሰብ መፂኡ ክካፈለካ ከሎ ሕሰቡ። ኣብ ባንኪ ኣቐሚጥካዮ ዝነበርካ ንኣብነት ሓደ ሰብ ተለቂሑ፣ ካብ ብዙሕ ሰብ ተለቂሑ ነይሩ። ከምኡ ሕሰብዎ። ሕጂ ረብል ዓለሚን ፈጅኣ ይኸፍተሉ ገንዘብ ማለት እዩ። ወይ ርዝቂ ይመፆ፣ ብገለ ነገር ርዝቂ ይመፆ። ኩሉ ሰብ እዩ ማዕፆ ዝኹሕኩሖ። ንምንታይ? ዕዳ ኣለዎ። ዕድኡ ምለስ። በቃ ኣልሓምዱሊላህ ረኺቡ ገንዘብ። ንዑ በሉ፣ ሰሚዕካ ዶ፣ ሰሚዕካ ዶ? እከለ እኮ ገንዘብ ረኺቡ። ንዓ በል ዕዳኻ ዘለቃሕካዮ ምልስ እንዳተባህለ ኩላ ህዝቢ እንዳተጓየየት ገንዘብ ኣብ ኣዱንያ ከማነ ገንዘብና ምለሰልና ይበሃል ማለት እዩ። ኣብ ኣኼራ ከዓ ከዛሊክ ነፍሰ ሸይ። ምክንያቱ ኣብታ ሰዓት ንሳ ሓንቲ ሓሰና ክተድልየና እያ። ውሉድ ንወላዲ ከማኒ ወደይ ሓሰና እንዳሃበኒ፣ ኣንታ ኣቦይ ከመይ ገይረ፣ ኣንቲ ኣደይ ከመይ ገይረ ንዓይ ሓሰና እንዳድልየኒ፣ እታ ዒሕ ኢልካ ዝወለድካዮ ቆልዓ፣ ንዕኡ ለይትን ቀትርን ፅዒርካ ዘዕበኻዮ ቆልዓ ከምኡ እዩ ክኸውን። እቲ ቆልዓ ከዓኒ ነዲኡ ሓሰና ወላ ነቡኡ ተሓተተ፣ ወደይ ከመይ ገይረ ክበካ ንዓይ ተድልየኒ እያ ክንበሃሃል ኢና። እዚ ራሕማ ኣብ እዚ ዱንያ እዩ እምበር ኣብቲ ነፍስያ ነፍሲ እዩ ክኸውን። እንዲሁም ኣብዚ ዱንያ ኮይኑ ሕጂ ከማን ኩሉ ሰብ ነፍስያ ነፍሲ ኮይኑ ኣሎ። ስለዚ ንሕና እዚታት ክንጥንቀቕ ኣለና ማለት እዩ። ሊዛሊክ ረሱል ሰለላሁ ዐለይሂ ወሰለም ናብ ምንታይ ኢና መፂና ሕጂ? ናብቲ ንረሱል ሰለላሁ ዐለይሂ ወሰለም ሲ ከመይ ዒባዳ ከም ዝገብር ክፈልጡ ደልዮም መፂኦም፣ ላኪን እቲ ዝገብሮ ረሱል ሰለላሁ ዐለይሂ ወሰለም ኣስተውሒዶሞ ማለት እዮም። ፈንታይ ኢሎም? فما أخبروا كأنهم تقالوها فقالوا: وأين نحن من النبي صلى الله عليه وسلم؟ قد غفر له ما تقدم من ذنبه وما تأخر. فقال أحدهم: أما أنا فأنا أصلي الليل أبدا. وقال آخر: فأنا أصوم الدهر ولا أفطر. وقال آخر: أنا أعتزل النساء فلا أتزوج أبدا. فجاء إليهم رسول الله صلى الله عليه وسلم فقال: أأنتم الذين قلتم كذا وكذا؟ أما والله إني لأخشاكم لله وأتقاكم له، لكني أصوم وأفطر وأصلي وأرقد وأتزوج النساء، فمن رغب عن سنتي فليس مني. ሕጂ እንታይ ማለት እዩ? ንሳቶም እንታይ ኢሎም? እኑ እቲ ሓደ እንታይ ኢሉ? ኣነ እኮ ኩሉ ግዜ ጸዋማይ ኢሉ፣ ለይትን ቀትሪ፣ ለይቲ ኩሉ ግዜ ይጸውም፣ ኣየፍጥርን እየ ኢሉ፣ መዓልታዊ ማለት እዩ። እቲ ሓደ ከዓ እንታይ ኢሉ? ኣነ ከዓ ኩሉ ግዜ እሰግድ፣ ብማዕና ናይ ቀትሪ ናይ ዋጅብ ሰጊዱ ሲ ለይቲ ከዓ ቅያም ይገብር ይሓድር ማለት እዩ። እንደገና ከዓ ንኢ እቲ ሓደ ከዓ እንታይ ኢሉ? ኣነ ግን ኻላስ ከምዚ ረህባን ኮይኑ፣ ከምዚ ቁርባን ዝቆርቡ፣ ካልኦት ሰባት ቁርባን ኣቲና ኢሎም ዘይምርዐዉ ገለ፣ ኣንስቲ ዘይርእዩ ገለ፣ ከምኡ ቁርባን፣ ያዕኒ፣ أما أنا لا أتزوج النساء ኢሉ፣ ኣንስቲ ዝበሃላ ኣይምርዐውን ኢሉ ማለት እዩ። فرسول الله صلى الله عليه وسلم መፂኡ፣ ሰሚዑ ማለት እዩ፣ ኢልዎም፣ "ንስኻትኩም ዲኹም ከምዚ፣ ከምዚ፣ ከምዚ ዝበልኩም?" ምክንያቱ በፂሕዎ ማለት እዩ፣ እንታይ ከም ዝበሉ በፂሕዎ። "ንስኻትኩም ዲኹም ከምዚ፣ ከምዚ ኢልኩም?" ኢሉ፣ "እወ" ኢልዎም። "أما أنا" ኢልዎም፣ ኣነ ኢሉ፣ "ካባኻትኩም ንላዕሊ ረቢ ይፈርሕ እየ። أما أنا، إني، والله" ኢሉ ምሒሉ ማለት እዩ። "والله إني لأخشاكم" ምሒሉ ማለት እዩ። ኣነስ ካባኻትኩም ጠብዓን እዚ ዘረባ የብሉን ማለት እዩ። ረሱል صلى الله عليه وسلم ካብ ማንም ንረቢ ከም ዝፈርሕ ዝነበረ፣ እግሩ ስጋብ ዝሓብጥ፣ ቲፍቲፍ ስጋብ ዝብል፣ ማይ ስጋብ ዘውፅእ ይሰግድ ነይሩ። ወዓኢሻ ትብሎ፣ "يا رسول الله፣ ንስኻሲ ረቢ ቀፊሩልካ እዩ። ንምንታይ ኢኻ እዚ ኩሉ ነብስኻ ተሳቐ ዘለኻ?" ኢላቶ። ንሕና እታ እንኳን ዶ ኤክስትራ ክንሰግድ ከምኡሲ፣ እተን ሶላት ንሰግደን ከማን ረብል ዓለሚን ይቀበለና። ከመይ ኢና ሽው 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 ኢልና ንሰግደን ኩላትና ካባይ ጀሚሩ ማለት እዩ። ፈኣማ ኢላቶ፣ "እዚ ኩሉ ዘንቢ ረቢ ቀፊሩልካስ ንምንታይ ደይተዕርፍ?" ኢላቶ። "ألا أكون عبدا شكورا" ኢልዋ። "ኣነስ ረቢ እዚ ኩሉ ሂቡኒሲ ኣመስጋኒ ዶ ኣይከውንን? ኣይመስግኖን ዶ ንረቢ?" ኢልዋ። ንኸመስግን ረሱል صلى الله عليه وسلم ማዕሩ ከምዚ ጠጠው ኢሉ ይሓድር ነይሩ፣ ንረቢ ክግዛእ፣ ንረቢ ክሰግድ፣ ዱዓ ክገብር፣ ክቐርእ፣ ክሰግድ ይሓድር ነይሩ ማለት እዩ። ንሕና እቲ ዋጅብና፣ እቲ ፈርድና፣ እቲ ሶላት ፈርድ ምዃኑ ከማነይ ክንደይ ኣስላማይ፣ ብሕልፊ ወጣት ኣስላማይ፣ ክንደይ ኣስላማይ ዘን ዝብላ ዘለዋ ኣኸዋት ተመርዕየን ክንደይ ሽግር ዝረኽባ ዘለዋ ማለት እዩ። ሓደ ካብኡ ኣይሰግዱን እዮም። ኣይሰግዱን እዮም። ጣለማ ሰብ ኣይሰግድን እንድሕር ኮይኑ ከዓ ረሱል صلى الله عليه وسلم ኢሉ፣ "الفرق الذي بيننا وبينهم"፣ بين من؟ بين الكفار። ፍልልይ ዘለና ምስቶም ኩፋር الصلاة፣ ሶላት እያ። ብዛዕባ ሶላት إن شاء الله ክንዛረብ ኢና። "فمن تركها فهو منهم"። ሶላት ተገዲፍዋ ሓደ ካብኣቶም እዩ ማለት እዩ። لأنه الصلاة تنهى عن الفحشاء والمنكر። ሓደ ሰብ ዝሰግድ እንድሕር ኮይኑ ንማንም ክዘልም እንከሎ ክዝከር እዩ ኣብቲ ሰላቱ። ረቢ ኣሎ፣ ሞት ኣሎ፣ ኣኼራ ኣሎ፣ ሒሳብ ኣሎ እንዳበለ ኩሉ ግዜ ሰላት ስለ ዝዘክረካ። ኣማ እንድሕር ዘይሰግድ ኮይኑ እዚ እንታይ እዩ? እንታይ እዩ ክኸውን ማለት እዩ? እንታይ ኸይሪ ክህልዎ እዩ? ስለዚ ረሱል صلى الله عليه وسلم ኢልዎም፣ "أما أنا" ኢልዎም፣ "أخشاكم لله ولكني أتزوج، أنا أتقاكم لله ولكني أصوم"፣ ይፀውም፣ "وأفطر"፣ ይፀውም የፍጥር። እንደገና ኸ "أصلي وأرقد"፣ ይሰግድ ከኣ ይድቅስ ከኣኒ፣ "وأتزوج النساء"፣ ነንስቲ ከኣ ይምርዖ። "فمن رغب عن سنتي" እንታይ ማለት እዩ ሕጂ? "فمن رغب عن سنتي" ማለት እቲ ናተይ መንገዲ ኣይደልን ዝበለ ከኣኒ "فليس مني" ኢሉ። ያዕኒ ዋላ ካብቲ ዲን ተዘይውፀእካ፣ ملة الإسلام ዋላ እኳ ተዘይውፀእካ፣ እቲ بسنة الرسول صلى الله عليه وسلم ተዓሙል ዘይምህላው፣ ዘይምግባር ንባዕሉ ካብቲ ናይ ረሱል صلى الله عليه وسلم መንገዲ ምርሓቕ ዓቢ ሽግር ከም ዘምፅእ ማለት እዩ። لأنه ኢሉ እዩ ረሱል صلى الله عليه وسلم ኢሉ፣ "ክልተ ነገር ገዲፈልኩም ኣለኹ፣ እንድሕር ንዐአን ሒዝኩመን ኣይትጠፍኡን ኢኹም፣ ዋላ ሓንቲ ኣይትኾኑን" ኢሉና። ሸቃእ፣ ያዕኒ ኣብ ሕማቕ ኣይትበፅሑን ኢኹም። እሱ ኸዓ እንታይ እዩ? "كتاب الله وسنتي" ኢሉና صلى الله عليه وسلم። ስለዚ እቲ ኪታብ፣ እቲ ቁርኣንን እቲ سنة الرسول صلى الله عليه وسلم እንድሕር ሒዝና ማለት እዩ፣ ከምቲ ኩሉ ግዜ ዝብለኩም ማለት እዩ፣ ሽግር ኣብ ኣዱንያ የለን ማለት እዩ። ኣሎ። ክንደይ ዘጉህለካ፣ ክንደይ ዝሕዝን ኣለካ፣ ክንደይ ስትረስ ዝገብረካ ኣብ ህይወት ኣሎ። እዚ ላኪን ሓደ ካብቲ ናይ ህይወት ሓደ ነገር እዩ። ናይ ግድን እዩ። ህይወት ሙሉእ ሙሉእ ክትመልእ ኣይትኽእልን እያ። ብሓደ ተተሓጎስካ በቲ ሓደ ዘጉህየካ ኣሎ፣ በቲ ሓደ ግን ተተዓፀወልካ በቲ ሓደ ነገር ሽግር ይኽፈት። وهكذا رب العالمين ከዓ ነጊሩና፣ እዚኣ ዱንያ፣ "وما الحياة الدنيا إلا لعب ولهو، وما الحياة الدنيا إلا متاع الغرور" ኢሉና رب العالمين። ኣላህ ስብሓን ወተዓላ ኢሉና ከማነይ፣ "المال والبنون زينة الحياة الدنيا والباقيات الصالحات خير عند ربك." ኩሉ ፊትና፣ ኣውላድኩም ፊትና ኢሉና ረብል ዓለሚን። ገንዘብኩም ፊትና ኢሉና። ኩሉ ገንዘብ ፊትና እዩ፣ ፈተና እዩ። ውላድና ፈተና እዩ። ሰበይትና ፈተና እያ ንዓኻ፣ ኣንታ ወዲ ተባዕታይ። ሰብኣይኪ ንዓኺ ፈተና እዩ። ለኣኑ በቲ ረቢ ዝፈርሕ እንድሕር ኣጋጢሙካ፣ "الطيبون للطيبات" ኢሉ ረብል ዓለሚን። እቶም الطيبون والطيبات ዘይምርኻቦም እዩ ሕጂ ሽግር ኮይኑ ዘሎ። ምኽንያቱ እቲ ጠይብ ዝበሃል ረቢ ዝግዛእን ሶላት ዝሰግድን ረቢ ዝፈርሕ እንድሕር ኮይኑ ፐርፌክት ሰብ ክኸውን ኣይክእልን እዩ። ዋላ እሳ ከማን ፐርፌክት ሰብ ክትከውን ኣይትኽእልን እያ። ላኪን ዓለል ኣገል ኣለካ ሕዱድ ዘጋጥመካ። እቲ ሕዱድ እንታይ እዩ? እሱ ኸዓ ፍርሓት ረቢ፣ ተቅወላህ ስብሓነሁ ወተዓላ። እንድሕር ንሱ ኣሎ ኮይኑ ናይ ግድን ኣብቲ ሽግር ክርከብ ከሎ፣ ከምቲ ብቐዳማይ ዝበልናዮ ሙእሚን ወሙእሚና እንተኾይኑ በቲ ኪታቡላህ ወሱነት ረሱል ስለ ዝምለስ ብኡ ኸዓ ክፈትሐና ረቢ ይባርኸልካ። ያዕኒ ናብ ረቢ ክትምለስ ከለኻ፣ ያዕኒ ኩሉ እኳ ብኢድ ረቢ እዩ ያ ጀማዓት ልኸይር። ወላ እቲ ታሕጓስ ይኹን፣ ወላ እቲ ተውፊቅ ይኹን፣ ወላ ኩሉ ነገር ሲ ረብል ዓለሚን ኣብ ኢዱ ስለ ዝኾነ ንሕና ክንርስዕ የብልናን ማለት እዩ። ወኢላ ብዙሕ ነገር ኣብ ህይወትና ክንረክብ ኢና ማለት እዩ። فقال الحافظ ابن حجر قوله "فمن رغب عن سنتي فليس مني" المراد بالسنة الطريقة ኢሉ ማለት እዩ። وطريقة النبي صلى الله عليه وسلم الحنفية السمحاء، فيفطر ليتقوى على الصوم، وينام ليتقوى على القيام، ويتزوج ليكسر الشهوة وإعفاف النفس وتكثير النسل. ሕጂ ጠብዓን ኣብዚ ሓዲስ ዘለና ናይቲ ብዛዕባ መርዓ እንድዩ። እቲ ካልእ ኸዓ እንታይ ኢሉ ረሱል ዐለይሂ ሰለም? እቲ እሱ ረቢ ፈራሓይ ረቢ ምዃኑ፣ እቲ ክድቅስ መታን ተሲኡ ክሰግድ፣ ዒባዳ ክገብር፣ ይጸውም፣ ናይቲ ጠቕሚ ናይ ጾም ኩልኻትኩም ትፈልጡ ኢኹም፣ ሱሙ ተሰሑ ኢሉና። ካልኣይ ከኣ ናይቲ ድኻ ክትፈልጥ፣ ካልኣይ ከኣ እዛ ነፍስያ ትከስራ ወይ ድማ ስብር ተብላ እዛ ነፍስያ እንድሕር ትጸግብ፣ ኩሉ ግዜ ትበልዕ ትሰቲ፣ ወሙትዓ 10 ግዜ እንድሕር ኮይኑ እዚኣ ነፍስያ ሕማቕ እያ፣ ብልሽውቲ እያ ትኸውን። ናብዚ ናይ መሬት ጥራይ እያ ትኸይድ። ፍጹም ናብ ኣኼራ ኣይትዝክርን። ለኣኑ ረሱል ዐለይሂ ሰለም ኢሉ ሸይጣን ጥራይ ኣይኮነን ዓድው ናህና ወይ ጸላኢና። እቲኣ ነፍስያና ከማን ዓድው ናህና እያ፣ ጸላኢትና እያ እታ ነፍስያና። እታ ነፍስያና ናይ ባዕልና ነፍስያ። ለኣኑ ነፍስ ኣማረቱን ብሱእ፣ ሕማቕ እያ ትመርሐካ፣ ጽቡቕ ኣይትመርሐካን እያ። ስለዚ ነታ ነፍስያ ከማነይ ዝሰብራ ነገር ክትገብር ኣለካ። ንምንታይ ክትጥቀም? ለኣኑ ነፍስያ ኸዓ ኣብ ዳህያ ክትእትወካ ትኽእል እያ። ስለዚ ነታ ነፍስያ ክትስበር ኣለዋ፣ መታን ናብ ጽቡቕ መንገዲ ክትወስደካ፣ መታን ናብቲ ዒባዳ ናይ ረቢ፣ ናብቲ ጀና ንደልዮ ዘለና ኩላትና ሪዳ ኣላህ ስብሓን ወተዓላ። መቸም ኣይ እስላማይ ኮይኑ ሙእሚን ኮይኑ ንረቢ ኣርድዩን ንጀና ክኣቱን ዝጸልእ ሰብ የለን። ይንኣስ ይዕበ። ወንሕና ኣልሓምዱሊላህ በሺሩና፣ ዲንና እንታይ ኢሉና? "من قال لا إله إلا الله محمد رسول الله" ኢሉ ዝሞተ ዝኣመነ፣ ወለው ዘራ፣ ዘራ ማለት እኳ ፈሊጥኩም ኣለኹም፣ ያዕኒ ጣፍ እንታይ እሞ ጣፍ ክንደኣ ኢማን ኣብ ውሽጡ እንድሕር ኣላቶ ጀና ክኣቱ እዩ መጠረሽትኡ። ላኪን በቲ ዘንቡ ግን ረብል ዓለሚን ክሓስቦ ኢና ቀደም። እቲ ጀሃነም ምእታው ንባዕሉ ንክትሳቀ ነቲ ዘንብኻ ዝገበርካዮ ሲ ቀሊል ነገር ከይመስለና። ንሕና ኩላህና ክንጽዕር ዘለና ረብል ዓለሚን ብመቕፊራ ጀሃነም ከይጠዓምናዮ ንጀና ክንኣቱ ኢና። እምበር ኩሉ መን ቃለ ላ ኢላሃ ኢለላህ ጀና ክኣቱ እዩ። እዚ ቡሽራ እዚ ኩሉ ግዜ ክንርስዖ የብልናን። ኣብ ጎንና ክንገብሮ ኣለና። ወላ እቲ ዝቐትል፣ ወላ እቲ ዝሰቲ፣ ወላ እቲ ዘንቢ ዝገብር፣ ወላ ኩሉ ሰብ። ሰሓቢ እንታይ ኢሉ ንረሱል ዐለይሂ ሰለም? ወላ ከም ዝገበረ ክኣቱ እዩ ጀና፣ ወላ ዚና ዝገበረ፣ ወላ መስተ ዝገበረ፣ ወላ ገለ ኣባ ዘር፣ ወላ ከም ዝገበረ ገሪምዎ። ጀና ክኣቱ እዩ? እወ ኢልዎ። ረቕመ ኣንፍ ኣባ ዘር ኢሉ። ቀስበን ዓነክ፣ ቀስበን በፍንጫኻ ከይፈተኻ ኩሉ ሰብ ክኣቱ እዩ ጀና ኢልዎ። መን ቃለ ላ ኢላሃ ኢላ ሙሓመድ ረሱሉላህ ደኸለል ጀና። ንሱ ገሪምዎ። እዚ ኩሉ ዘንቢ እንዳገበረስ ክኣቱ ኢሉ ማለት እዩ። ተገሪሙ። እዚ እዩ ሰማሐት ልእስላም። ዲንና እኮ ሰምሕ እዩ። ንኩሉ ግዜ ዝዕድመካ ንጀና ክትኣቱ እዩ። ንዓይን ንዓኻን ጠቕምና እዩ ዝብለና። ላኪን ፈተናታት ኣለዎ። ላኪን ሓላፍነት ኣለዎ። ምስቲ ሓቂ ናህናን ናይ ረብን ዘሎን ክቕፍረልና ከሎ፣ ምስቲ ናይ ሰብ ዘሎ፣ ምስ ሰበይትኻ ዘሎ ግን ረቢ ኣይቕፍረልካን እዩ፣ እሳ ተዘይተሳሚሓትካ። ንሰብኣይኪ ኣምሪ ሰብኣይኪ ዘይትሕዚ እንድሕር ኮንኪ ኸዓ፣ ረቢ ኣይሳምሐክን እዩ፣ ኢላ እቲ ሰብኣይ ተሳሚሑኪ። ኩላህና ተኣሳሲርና ኢና። ስለዚ ግዴታና እንድሕር ፈሊጥና፣ ጠብዓን ኩሉ ግዜ ኣብቲ ሓዳር ከምቲ ዝደለኻዮ ኣይኮነን ዝጸንሐካ፣ ከምቲ ዝደለኻዮ ኣይኮነልካን። ላኪን ሓደ ሰብ ዓላማ ዘለዎ፣ ንኣኼራ ዓላማ ዘለዎ እንድሕር ኮይኑ፣ ኩሉ ወላ እቲ ሙሲባ ወላ እቲ ሽግር ንፖሲቢሊቲ ንጠቕሚ ገይሩ እዩ ዝጥቀሞ። ንኣብነት ከምዚ ሕጂ ኣብ ትጃራ ዝሰርሕ ሰብ ማለት እዩ፣ ኣብ ንግዲ ዝሰርሕ ሰብ ማለት እዩ። ይኸስር፣ እንደገና ይፍትን፣ ይኸስር፣ ይፍትን። ገንዘብ ስለ ዝኾነት ኣይገርመኩምን? ከምቲ ነቲ ገንዘብ ኩላትና ነቲ ሓዳር፣ ነቲ ናብራ፣ ነቲ ተንፅዕረሉ ነርና፣ ወላሂ ብዙሕ ዕዉታት ምኾንና ነርና። ምክንያቱ ተስፋ ኣይቆርፅን እዩ። ሎሚ ስራሕ ኣይረኸበን፣ እንደገና ስራሕ ካልእ ይሓትት። በጃኹም ባ ስራሕ ኣማፅኡለይ፣ በጃኹም ባ ከም ዝብሉለይ ኣብታ ገንዘብ ዘላታ ክረክብ ከሎ መዓልቲ ግን፣ ገንዘብ ክእቱ ከሎ ገንዘብ መዓልቲ ግን ንረቢ ምምኪን ኣይዝክርን። ኣብ ተሸገረ ግን ምምኪን ረቢ ይዝክር። ስለዚ፣ ረሱል ሰለላሁ ዐለይሂ ወሰለም ከምዚ ኢሉና ማለት እዩ። ስለዚ፣ ኢሉና ማለት እዩ፣ ወየተዘወጅ ሊየክስረ ሻህዋ። ዝምርዖ ከዓ ንምንታይ እዩ ዝምርዖ? መታን እቲ ሻህዋ ናሃቱ፣ ሻህዋ ጠቢዒ እዩ። ቅድሚ ሕጂ ኢልና ኢና፣ እስልምና ክነግረኩም ብዛዕባ ኩሉ ነገር ይዛረብ። ከመይ ጌርካ ብዛዕባ ከምዚ መዋድዕ፣ ካብዚ ዲፕሊ ዝኾነ ጉዳያት ክነልዕል ኢና ኣብ መጻኢ ማለት እዩ። ኣብ ሓዳር ክኸውን ከሎ፣ ኣብ ሰብኣይን ሰበይትን ዘሎ ዓላቃ ብኸመይ መልክዕ ኢኻ ትራኸብ፣ እስታት ክንዘራረብ ኢና። ላኪን ብኣደብ፣ ብእሕትራም፣ ብሰሪየስ ኮንካ እዩ ዝዛረብ። ኣነ ዘሕዝነኒ እዞም ኩሎም ሽዩኽ ናህና ብዛዕባ ተፈላለየ ነጥቢ ከምዚ ንምንታይ እዮም ዘየልዕሉ ኣይርድኣንን እዩ። ለኣኑ ሓደ ካብቲ እስልምና ስለ ዝኾነ ሰብ ከመይ ገይሩ እዩ ዝፈልጥ? እዘን ዝድውላ ዘለዋ ኣኸዋት ብዘይከውን መልክዕ ሰብኡተን ክሓትወን ከለዉ ሓራም ምዃኑ፣ እንዳፈለጡ ከመይ ገይረን እየን እዘን ሰብ እዚአን ሓላልን ሓራምን ዘይፈልጣ ሰባት? ኣነ ግዴታ ኣለኒ ድዩ? ሰብኣየ ከምኡ እንዳበለኒስ ግዴታ ኣለኒ ድዩ? ክገብር ኣለኒ ድዩ? ሕራይ ክብል ኣለኒ ድዩ? እንዳበላ ይሓታ ኣለዋ። ንምንታይ እዚ ኸዓ ክፍልጥዎም ዝግብኡ ኸዓ ብሕልፊ እቶም ሽዩኽ ደቂ ተባዕትዮ ነቲ ኩሉ ወዲ ተባዕታይ ኣስላማይ ኩሉ ግዜ ክኩስኩስዎን ከዘኻኽርዎን ረቢ ፍርሖ ክብሉን ይግብኦም ማለት እዩ። ለኣኑ ኣብ ፊትና ዘለና እዋን ኢና ኮይንና ዘለና ሕጂ። ሕጂ ናይ ቀውሙ ሉጥ ኣብ ኩሉ ዝጥቀመሉ ሰብ ኮይንና ኢና በፂሕና ዘለና። ኣብ ሰብኣይን ሰበይትን ይኹን፣ ኣብ ደቂ ተባዕትዮን ደቂ ተባዕትዮ ድዩ፣ ኣብ ሽዙዝ ኣብ ደቂ ኣንስትዮ ደቂ ኣንስትዮ ድዩ፣ ወልዕያዙ ቢላህ። ብጣዕሚ ፈተና ዘሎ እዋን ማለት እዩ። ናይ ግድን ከዓ ዝተት ነገር ኣብ ቁርኣን ኣልዒልዎ እዩ። ንምንታይ ቀውሙ ሉጥ ይነግረና ኣሎ ቁርኣን? ንምንታይ ሰይድና ኑሕ ዓለይሂ ሰላም፣ እቲ ሽግራት ዘሕልፎ ነበረ ይነግረና? ናይ ሉጥ ዓለይሂ ሰላም ንምንታይ ረቢ ኣጥፊእዎም? ሕማቕ ስራሕ ስለ ዝሰርሑ እንድዮም። ንሕና ዘሕፍር ነገር ኣብ እስልምና የለን። ምክንያቱ ምስኣቶም ከማነይ ብዛዕባኡ ስለ ዝመጽእ እዩ ድማ ረቢ ነጊሩና። ስለ ዝኸውን ነገር ስለ ዝኾነ እዩ ነጊሩና። ንዓቶም ከዓ ካብቲ ከባኢር፣ ካብቲ ዓበይቲ ዝኑብ ምዃኑ ከዓ ረቢ ነጊሩና። ወልዕያዙ ቢላህ። ስለዚ ሓንቲ እስላመይቲ ጓል ወዲ እስላማይ ሓዋ ብከምዚ ነገር ክጥይቃ ከሎ፣ ኣብ ምንታይ ዘመን፣ ኣብ ምንታይ እዋን በፂሕና ከም ዘለና ኩላትና ነስተውዕል ማለት እዩ። ስለዚ ኢሉ ረሱል ዐለይሂ ሰለም ሻህዋ ስለ ዘለዎ፣ እዚ ግን እቲ ሻህዋ በይን ሰብኣይን ሰበይትን ዘሎ እዩ። ኣብ ሰብኣይ ሰበይቲ ንሰብኣይ ይደሊ፣ ሰበይቲ ከዓ ንሰብኣይ ትደሊ፣ ሰብኣይ ከዓ ንሰበይቲ ይደሊ። እዚ ኖርማል ሻህዋ ድሌት እዚ ረሱል ዐለይሂ ሰለም ብመርዓ ጌርኩም ስበርዎ፣ ብመርዓ ጌርኩም ኣዕግብዎ ኢሉና ማለት እዩ። إعفاف النفس ንምንታይ? ويتزوج لكسر الشهوة وإعفاف النفس وتكثير النسل። እታ ነፍስያ ትዕፈፍ ማለት እዩ፣ ብሓላል ትነብር። ካልኣይ ከዓ إكثار النسل። ረሱል ዐለይሂ ሰለም ኢሉ ውለዱ፣ ተዋለዱ፣ ክበዱ፣ ብዝሑ፣ የውመል ቅያማ ኣነ ብኣኻትኩም ክኾርዕ እየ ኢሉና። ናይ ገይ ስራሕ እንዳተገበረ፣ ኣብ እስላማይ እንዳተገበረ ከመይ ድዩ ክባዛሕ? ከመይ ገይሩ እዩ ክፋረ? ደቂ ኣንስትዮ ክወልዳ እንዳደለያ ይትረፈኪ እንዳበለ ወዲ ተባዕታይ ኣስላማይ ሓዋ በዘይኮን መንገዲ ክቐርበኪ ይትረፈኪ ምውላድ እንዳበላ ብኸመይ ገይሩ እዩ ሰብ ኡመት ሙሐመድ ሰለላሁ ዐለይሂ ወሰለም ክፋረ ማለት እዩ? እዚ ከዓ ክበዝሕ ክበዝሕ እንዳበዝሐ ክኸይድ ከሎ እንድሕር ዘይተኣልዩ ካብ መጀመርታ ኣብ ብዙሕ ሽግር ክበፅሕ ማለት እዩ። فلذلك ኢሉ ረሱል ሰለላሁ ዐለይሂ ወሰለም إعفاف النفس፣ ነታ ነብሱ ይዕፍፋ። ቀዳማይ ነገር ሓላል ሰበይቱ ተልያቶ ካልእ ዘይናቱ እንዳማቱ ሰበይቲ ሓላል ዘይኮነት ኣይጥምትን እዩ። وتكثير النسل ኢልና وقوله فليس مني إن كانت الرغبة بضرب من التأويل يعذر صاحبه። እንድሕር ዘይምምርዓው ንኣብነት ምኽንያት ዘለዎ ሸርዒ ዝኾነ ምኽንያት ተኾይኑ ቅቡል እዩ። ላኪን ኣነ ኣየድልየንን እዩ፣ እንታይ ክገብረለይ እየ ዝምርዖ? ሕጂ ደኣ ኣንስቲ መሊአን፣ ኣጓላት መሊአን፣ ኣብ ዝኸድካየን ትረኽበን ከም ድላይካ። ብፌስቡክ ዲኻ ዘይትረኽበን? ብመንደፍ ዲኻ ዘይትረኽበን? ባዕላተን እንድየን ዝመጻና ዘለዋ ድዮም ዘይብሉ? እንታይ ድዮም ዘይብሉ? ብኸምኡ ስለ ዝተረኸበ እንታይ ኣለና ንምርዖ? እንታይ ሓላፍነት ዘውስድ ኣለና ዝብሉ እዚኣቶም ቀለልቲ፣ ኣብቲ ዓቂድኦም ቀሊል ነገር ዝገብሩ ከም ዘለዉ፣ ክፈልጡ ኣለዎም። ንምንታይ? እንድሕር ኢሉ ማለት እዩ፣ ብዘይ ምኽንያት፣ ويلزم أن يخرج عن الملة፣ ምኽንያቱ ብዘይ ምኽንያት፣ إن كانت الرغبة بضرب من التأويل يعذر صاحبه، فمعنى فليس مني أي على طريقتي، ولا يلزم أن يخرج عن الملة، وإن كانت إعراضا، إعراض እንድሕር ኮይኑ፣ وتنطعا እንድሕር ኮይኑ፣ يفضي إلى اعتقاد أرجحية عمله، فمعنى فليس مني ليس على ملتي، لأن اعتقاد ذلك نوع من الكفر። ስለዚ ኣብ ኩፍሪ ይበጽሕ ኣሎ ማለት እዩ። በቲ ሓላል ገዲፍና እሱ ዝቐለለ ስለ ዝኾነ ብሓራም ስለ ዝንረኽቦ ዘለና ከም ድላይና እቲ ሓራም ይትረፍ እሞ ነተን ኣስላም ኣሕዋትና መናእሰይ ድማ መሳኪን ሓንቲ ጓል ኣንስተይቲ ክነግረኩም፣ ጓል ኣንስተይቲ ተዓሻዊት እያ። ዓሻ ትብልዋ ኢኹም ንስኻትኩም ደቂ ተባዕትዮ እውን። ዓሻ ትዕሾ እያ ፍዕለን። ንምንታይ እያ ትዕሾ? ጓል ኣንስተይቲ ስምዒታዊት ስለ ዝኾነት እያ። ረብል ዓለሚን ብስምዒት ስለ ዝፈጠራ እያ። ደንቆሮ ስለ ዝኾነት ኣይኮነትን። ሓንጎል ዘይብላ ኣይኮነትን። ክንደይ ጓል ኣንስተይቲ ካብቲ ወዲ ተባዕታይ ንላዕሊ ሓንጎል ኣለዋ ክነግረኩም። ግን ረብል ዓለሚን እቲ ወዲ ተባዕታይ ሓንጎሉ ክትጥቀመሉ ኣብዚሕሉ፣ ኣበርቲዕሉ፣ እቲ ናቱ ደረጃ ሓፍ ኣቢሉሉ ማለት እዩ። ናይታ ጓል ኣንስተይቲ ከዓ እቲ ናሃታ ናይ ሓንጎላ ደረጃ ዘሎ ከዓ ትሕት ዝበለ ክትጥቀመሉ ገይሩላ፣ በቲ ስምዒታ ክትከይድ ገይሩላ። ንምንታይ? ኣደ እያ፣ ሓፍቲ እያ፣ ጓል እያ፣ ኩሉ ነገር እያ። ሕጂ ስምዒት ተዘይብላ እንተኮይና እንታይ እያ? ሓንቲ ሰብኣይ እያ ክትከውን። ኣብቲ ገዛ ክልተ ሰብኡትስ እንታይ እዮም ክገብሩ? ክልተ ኣንስቲ እንታይ እየን ክገብራ? ስለዚ ከምኡ ስለ ዝኾነ እንሳ ብስምዒታዊ ስለ ትኸይድ፣ ምናልባት እዚኣ ጓል ኣንስተይቲ እዚኣ ኣብ ገዛኣ ፍቕሪ ዝሃባ ኣይረኸበትን ትኸውን ትኽእል። ኣቦኣ ፍቕሪ ኣይሃባን፣ ኣሕዋተይ ፍቕሪ ኣይሃብዋን፣ ኣይጸገበትን። ሕጂ ሙጀረድ ሓደ መጺኡ ብቴሌፎና ሃይ ሃይ እዮም ከዓ ዝብሉኻ፣ ዝገርመኩም ክጅምሩ ከለዉ። ከምኡ ክብላ እንከሎ፣ ያዕኒ ሰብ ጥዑም ክዛረበካ ከሎ፣ ብዛ ናይ ሎማዓንቲ ቀድያ ናይዛ ሓፍትና ከልዕለልኩም እየ። ማንም ጓል ኣንስተይቲ ክትዕሾ ትኽእል እያ። ለኣኑ መጀመርያ እቲ ወዲ ተባዕታይ ብመልሓሱ እዩ ዝዕሽዋ። ረቢ ስለ ዘይፈርሕ ማለት እዩ። እቲ ናይ ብሓቂ ንሓዳር ዝደሊ ግን ናብ ከምኡታት ኣይኸይድን እዩ። ብማዕጾ እዩ ዝመጽእ። ቤተሰብ ተልዮማ ብቤተሰብ ይሓታ። ቤተሰብ ዘይብላ እንድሕር ኮይኑ ከዓ ብዝፈልጣ ሰብ ከይዱ፣ ኣነ ወላሂ ንሓዳር ደልየኪ ኣለኹ፣ ናብራ ምሳኺ ክገብር ደልየ ኣለኹ፣ እሞ እንታይ ይሓይሽ፣ ከመይ ጌርና ንራኸብ? በቲ ሸርዒ ዝኾነ ዝፈቕዶ ሰበብ ጌርካ ኮፍ ኢልካ ተራኺብካ ተሰማሚዕኻ፣ ኣነ ክንዲዚአን ኣለዋኒ፣ ማህሪ ክንዲዚአን ከቕርበልኪ እየ፣ ኣነ ህይወት ኩነታተይ ከምዚ እዩ፣ ስራሕ ኣለኒ፣ ስራሕ የብልን፣ ከይቀሸሽና፣ ከይሓባእና። ምኽንያቱ ተቐሸሸ ነገር መጠረሽትኡ ምውፅኡ ኣይተርፍን እዩ ማለት እዩ። ስለዚ ብከምዚ ክመፅእ እንከሎ፣ እቲ ናብራ ትኽክለኛ ይኸውን፣ እሳ ከዓ ኣይትዕሸውን ማለት እያ። ሕጂ ግን ከምኡ ስለ ዝብልወን እተን ደቂ ኣንስትዮ ድማ ረቢ የስላሓና፣ ረቢ የስላሓየን፣ ብምንታይ ይታለላ መስለኩም? ኣነ ኩሉ ግዜ ንደቀ ይብለን ነይረ፣ ስምዓኒ፣ እዚ ናይ ሓዳር ናይ ሆሊውድ ዘርእይዎ ሓዳራት ወይ ድማ ፊልምታት ሓቂ ከይመስለክን ይብለን ነይረ። ኩሉ ግዜ የልዕለልኩም እየ። ሓቂ ከይመስለክን፣ ለኣኑ፣ ኣብ ሓቂ ዘየሎ እዮም ዘርእዩ ዘለዉ። ስለዚ ኣብቲ ዋቅዕ ክትኣትዋ ከለኽን ግን፣ ከምኡ ይኮነን ሓዳር፣ ከምኡ ይኮነን ናብራ። እስልምና ግን ካብ መጀመርታ ብሓቂ እዩ ዝነግረካ። ስለዚ ንሕና በቲ ድራማ ዝሪኦ፣ በቲ ፊልም ዝሪኦ፣ ይፈትወኪ፣ ይፈትወኪ፣ እዚ ኩሉ ዓለም ድራማ እዩ ኮይኑ ዘሎ። ኣብ ኩሉ ነገር ድራማ እዩ ዘሎ። ሕጂ ብከምኡታት ክሰምዓ ከለዋ ኩላትና ከምኡ ትምኒትና ስለ ዝኾነ፣ እታ ጓል ኣንስተይቲ ብጣዕሚ ዝፈትዋ ሰብኣይ ይፈትወኪ ዝብላ፣ ኩሉ ግዜ ፍቕሩ ዝገልጸላ፣ ከምኡ እያ ትደሊ። እሱ ኸ እንድሕር ፍቕራ ገሊጻትሉ ድማ፣ ኣነ ዘይርዳእኒ ኣብዚ ዱንያ ድማ ጥዒቲ ሰበይቲ ኮይና ፍቕራ ትገልጸሉ ጽቡቅ ጌራ ዝሓዘቱ ኸዓ ስብሓንላህ ሕማቕ ሙዓመላ ይዓምላ። ንምንታይ? ኣነ ኣረድኡኒ ያ ጀማዓት ልኸይር፣ ምንም ክርዳእኒ ኣይክእልን። እቲ ወዲ ተባዕታይ ሕማቕ ሰበይቲ ሙዓመላ ትገብሮ የኽብራ፣ ብጣዕሚ ብደንቢ ገይሩ የሕዛ። ጥዒቲ ሰበይቲ ኮይና ከዓኒ ብጣዕሚ ፍቕራ ትገልጽ ተኮይና ከዓኒ ስብሓንላህ ሸይጣን ይኾነላ። ሌ ኣነ ክርዳእኒ ይኽእልን። ለኣኑ ወማ ጀዛኡ ልኢሕሳን ኢለ ልኢሕሳን። እዚ ከምኡ ዘግብሮ ዘሎ ኣኪድ ናይ ረቢ ስለ ዘይፈልጥ፣ ኢማን ስለ ዘይብሉ እዩ እምበር፣ እንድሕር ረቢ ዝፈርሕ፣ ረቢ ዝፈልጥ እንድሕር ኮይኑ፣ ኣልመፍሩድ ከምኡ ሙዓመላ ክዓመል ኣይግብኦን ነይሩ ማለት እዩ። ሕጂ እተን ደቂ ኣንስትዮ እውን እንታይ እየን እሳተን ተማሂረንኦ ዘለዋ? ወዲ ተባዕታይ ጽቡቕ ጌርኪ እንድሕር ሒዝክዮ፣ እንድሕር ኣኽቢርክዮ፣ እንድሕር ከምዚ ጌርክሉ፣ ሕማቕ እዩ ዝዓምለኪ ስለ ዝወሰዳ፣ እቲ ማዕዳ ትረኽቦ ካብ መሓዙታ፣ ካብተን ተመክሮ ዘለወን፣ ካብ ገለ፣ ከዓ ሕማቕ ይኸውን ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉና ብዛዕባ፣ የሑድ ዐለ ዘዋጅ ከዓ መርዓ ከዓ ተመርዓዉ። ጽሑፍ ጽሑፍ ኣለኹም፣ ብዙሕ ጽሑፍ ኣለኹም። እንታይ ኢልኩም? ኣይረኣየንን ዘሎ እስከ፣ ክብር እምበር እወ። ኦኬ፣ ተመሊሰ ከንብቦ እየ። ዓላ ኩሉ ሓል ኣነ ኣብዚ ኩሉ ስለ ዘይረኣየኒ፣ ክምለሶ እየ እንሻኣላህ። ረሱል ሰለላሁ ዐለይሂ ወሰለም የሑድ ዐለ ዘዋጅ፣ ብዛዕባ መርዓ ብጣዕሚ ረኮመንድድ ይገብር ማለት እዩ። ተመርዓዉ፣ ሓዳር ግበሩ፣ ናብራ ግበሩ ዝብል ማለት እዩ። እሱ ከዓ እንታይ ኢሉ? عن عبد الله بن مسعود قال: كنا مع النبي صلى الله عليه وسلم شبابا። መናእሰይ ነይሮም ምስ ረሱል ሰለላሁ ዐለይሂ ወሰለም። እንታይ ኢልዎም ማለት እዩ? كنا مع النبي صلى الله عليه وسلم شبابا لا نجد شيئا፣ ወላ ሓንቲ ይነበረናን ኢሎም። ማለት ሲ ኣብ ድኽነት ዝነበሩ ማለት እዮም። እንታይ ኢሎም? فقال لنا رسول الله صلى الله عليه وسلم፣ ረሱል صلى الله عليه وسلم ከዓ እንታይ ኢሉ ምዒድዎም ማለት እዩ? يا معشر الشباب፣ ኣንቱም ሸባብ፣ ኣንቱም መናእሰይ፣ من استطاع الباءة فليتزوج። الباءة ማለት እንታይ ማለት እዩ? ክእለት ዘለዎ፣ ናብራ ክገብር ዝኽእል፣ ያኒ ማህሪ ክኸፍል ዝኽእል። እቲ ናይ ማህሪ ጉዳይ ይኹን እቲ ብተፍሲል ክንመፆ እንዲና፣ እቲ ክእለት ዘለዎ ንክምርዖ ዝኽእል፣ ሓዳር ክገብር ዝኽእል ሲ فليتزوج። ያኒ ኣብ ከምኡታት ዝበፅሐ ይመርዖ ማለት እዩ። فإنه أغض للبصر وأحصن للفرج። ንዓይንኻ ይሽፍነልካ። ምክንያቱ ሕጂ ብዚ እዋን እዚ ድማ ጠብዓን እቲ ጌጋ ናይ ኩላትና እዩ ማለት እዩ ዝርከብ ዘሎ። እተን ደቂ ኣንስትዮ እውን ሕጂ ኣብዚ እዋን እዚ ብናይ ብሓቂ መልክዕ ድዩ፣ ብናይ ሕሶት መልክዕ ድዩ፣ ኣነ ሓደ ከስሕቐኩም ወይ ክነግረኩም፣ እዚ ናይ፣ እንታይ እዩ ዝበሃል? ስናፕሻት ይመስለኒ። እወ፣ ስናፕሻት ይመስለኒ ኣሎ፣ ፎቶግራፍ ዘውፅኦ። ሕጂ ኣነ ኣይፈልጥን ነይረ ሰራሕተን፣ እዚ ፎቶግራፍ ከምኡ ተላኢኹ ሰብ ዝብሎ፣ ወ ማሻኣላ ዓለይሁም፣ እዚ ኩሉ መልክዕ እየ ዝብለን ነይረ። ሕጂ ኣጋጣሚ ዓሚ ኣብ ስዑድያ ምስ ከድኩ ማለት እዩ፣ እተን ኣኸዋት የርእያኒ። ሕጂ ከምዚ ብናይ ስናፕሻት ክንስእል ይብላኒ። ኣብቲ መንገዲ እንዳኸድና እንታይ ኣብ ፍልልይ ኣለዎ ድዩ ደኣ ካሜራ ኢለ ተረኣኽዎ። ለካ ብዙሕ ነገር ክትቅይር ትኽእል ኢኻ። ሕጂ ፊልተር ስለ ዝገብሮ ደይ መልክዕኻ። ሕጂ ኣነ ንባዕለይ ከምኡ ኢለ ምስ ረኣኽዎ፣ እዋ፣ ያኒ 20 ዓመት ንድሕሪት ትምለስ። ያኒ ተኸየሉ። ያኒ እዚ ሕጂ ሓቂ ኣይኮነን ማለት እዩ። ንሰብ ትቕሽሾ ኣለኻ ማለት እዩ፣ ከምኡ ውሪድካ። ፈብታሊ እንታይ እዩ ሕጂ ዝርኢ ዘሎ? እቲ ሸባብ ዝርኢ ዘሎ፣ ኣብቲ ፌስቡክ ዝወርድ፣ ኣብቲ ስናፕሻት ዝወርድ፣ ኣብ ገለ ዝወርድ፣ ማሻ ኣላህ፣ ያኒ መልክዐኛታት ወገለ፣ ኸላስ፣ ያኒ እንታይ ሽሙ ይኸውን ኣሎ ማለት እዩ። ኣብ ፊትና ናይ ዓይኒ ይወርድ ኣሎ። ኣነ ትማሊ ኣብዚ ናይ እንታይ ሽሙ ዝልእኽ ሎማዓንቲ ንግሆ እምበረይ ንሓደ ሓውና ሓታ ወላሂ ጽሒፈሉ፣ "እተቂላህ፣ ረቢ ፍራሕ" ኢለዮ። ያኒ ማለት ሲ ኣብኡታት ኣብዚ ናይ ፌስቡክ ዘሎ እንታይ ሽሙ ትልእኾ እስኪ እንዲ ዱዓ ትልእኸሉ ዝጠቅም፣ ያኒ ናይ ኣጅሪ ዝእቱ ክንዲ ዝልእኸሉ ሲ፣ ጥርሖም፣ ያኒ ሕማቕ እንዳገበሩ ገለ መለ፣ ምክንያቱ ናይቲ ካልእ ክትርኢ ከለኻ ትሪኦ ኢኻ፣ ያኒ ክትሓልፎ ኢኻ ቀስበን ዓነክ። ላኪን ንሹም ናይ ኣስላማይ ምስ ረኣኹ ኣይፈልጥን፣ ጠብዓን እቲ ሒዝዎ ዘሎ ኣስላማይ ድዩ ወላ፣ ግን ናይ ኣስላማይ ሹም ስለ ዝነበረ ረቢ ፍራሕ ኢለዮ። ጽሒፈሉ፣ "ረቢ ፍራሕ። እዚ ሲ ዮመል ቅያማ ትሕተተሉ ኢኻ። እዚ ተውርዶ ዘለና፣ ኩሉ ነውርዶ ዘለና እኮ ንሕተተሉ ኢና። ያኺ ሰደቃ ጃርያ እዩ። ሓንቲ ዱዓ ክተውርድ ከለኻ ኣብ ዝኾነ ሶሻል ሜድያ ማለት እያ፣ ሰደቃ ጃርያ እያ። ዮመል ቅያማ ክትጠቕመና እያ። ንሕና ነናእሳ ኣለና፣ ዓባይ ነገር ኣይትመስለናን ዘላ፣ ላኪን ትጠቕመና እያ። ወተን ሕማቕ ነገር ነውርደን ከዓ በርዱ ሓሊፈን ክጸንሓና እየን። ወስጋ ሞይትና በርዱ እቲ ዘንቢ፣ እቲ ካልእ ሰብ ዝረኣዮ እቲ ዘንቢ በርዱ ናብቲ ቀብርና ክመጽእ ማለት እዩ። ስለዚ እዚታት ክንርስዕ የብልናን። ፈእንታይ ማለት እየ? እዚ ንሪኦ ዘለና እዘን ደቂ ኣንስትዮ፣ ሕጂ ናብተን ደቂ ኣንስትዮ እንድዩ፣ እቶም ደቂ ተባዕትዮ ብደቂ ኣንስትዮ መልክዕ ብጣዕሚ ስለ ዝማረኹ ወይ ድማ ኣብኡ ስለ ዘብሉ፣ ንሕና ከዓ ረቢ ክንፈርሕ ኣለና፣ ክንክእል ኣለና ንዓኣቶም ማለት እዮም። በቲ ኖርማል ዝኾነ መንገዲ ኣይክልክልን እዩ። ላኪን ሙባለቃ ጌርካ፣ እዚ ተኸዲንካ ኣብ ፌስቡክ ስእልታት ምውራድ፣ እዚ ገለመለ፣ ያዕኒ ወላ ሓንቲ ጠቕሚ የብሉን። ብኸምኡ ጌርኪ ይኮነን መርዑት ዝመፅኹ ወይ ሰብኡት ዝመፅኹ። ለኣኑ እቲ ረዝቂ ረቢ ሳልሕ ዝገበረልካ ሰብኣይ ዝመፅእ ክመፀካ እዩ፣ ክመፀካ እዩ። ግድን ተሸሪዕኻ ኣይኮነን። ወላ ኣብ ገዛኺ ኣብታ ሩም ናሃትኪ ሕጅር ናትኪ እንድሕር ኮንኪ፣ ናትኪ እንድሕር ኮይኑ ረቢ ዝኸተበሉ ኮይኑ ረቢ ከምፅኦ እዩ። ንሕና እቲ የቂን ክህልወና ኣለዎ። እቲ ነሲብናን ርዝቅናን ኣብ ኢድ ረቢ ከም ዝኾነ እምበር ንዑ ምፁለይ ንዑ ረኣይኑ ኢልካ ከም ዘይኮነ ክንፈልጥ ኣለና። ለኣኑ እዚታት ከማን ንባዕሉ ነታ ጓል ኣንስተይቲ ብጣዕሚ የርኽሳ ኣሎ ማለት እዩ። ወደቂ ኣንስትዮ ከዓ ብዙሓት ኣለዋ። ሕጂ ንሳቶም እውን ነቲ ሓራም ብቐሊሉ ዝረኽብዎ ስለ ዘለዉ፣ እቶም ደቂ ተባዕትዮ ከዓ ሕጂ እቲ ሽግራት ኣብ ኩላህና ጸገም ከም ዘሎ እየ ክገልጸልኩም ደልየ። ስለዚ ረሱል ዓለይሂ ሰላም እንታይ ኢልዎም? ነዞም ሸባብ ተመርዓዉ፣ ትኽእለት ኣሊኩም። እንድሕር ዘይክእሉ ከ እንታይ እዮም ክገብሩ ዘለዎም? ኣብ ፌስቡክ እንዳወዓልኩም፣ ኣብ ናይ ፖር እንዳረኣኹም ወዓሉ፣ ምኑ መዓልቲ ገለመለ ኣይበሎምን። ምክንያቱ ሸባብ ኮይኑ ክዕፈፍ ዘይኽእል፣ ከምኡታት ዝርኢ እንድሕር ኮይኑ ናይ ግድን ኣብ ገለ ቦታ ኮይዱ እቲ ሓራም ክገብሮ እዩ። ወሓራም ከዓ መሊኡ ሕጂ። ንሓዳርን ንናብራን እንዳኢ ከቢዱ ዘሎ እምበር ንሓራም ሓድስ ወላ ሓረጅ ብቐሊሉ ክትረኽቦ ትኽእል ኮይኑ ዘሎ ሕጂ። ኩሉ ሰብ እዩ ዝሽጅዐካ ንሓራም ክትገብር። ኣብቲ ዲን ክትሕዝ ከለኻ ጥራይ እዩ ዘብለካ። ሕጂ እንታይ ኢሉ ማለት እዩ? يا معشر الشباب من استطاع الباءة فليتزوج فإنه أغض للبصر وأحصن للفرج ومن لم يستطع فعليه بالصوم فإنه له وجاء። እንድሕር ዘይክኢሉ ድማ ጾም ይጹም፣ لأنه ይከላኸለሉ እዩ። እቲ ጾም እቲ ናሃቱ ስምዒት ይከላኸለሉ ማለት እዩ። صلى الله عليه وسلم. عن أبي أمامة قال: قال رسول الله صلى الله عليه وسلم: قلب شاكر ولسان ذاكر وزوجة صالحة تعينك على أمر دنياك ودينك خير ما اكتنز الناس. ያዕኒ እዚ ኸዓ ረሱል ዓለይሂ ሰላም እንታይ ኢሉ? ሓደ ሰብ ኣመስጋናይ ዝኾነ ልቢ ክህልዎ እንከሎ፣ ካልኣይ ከዓ መልሓሱ ድማ ኩሉ ግዜ ዚክሩላህ ስብሓን ወተዓላ፣ ረቢ ዝዝክር፣ መልሓሱን ልቡን ኣብ ተግባሩን ከውዕሎ እንከሎ ማለት እዩ። وزوجة صالحة፣ ጥዕይቲ ሰበይቲ፣ ሳሊሕ ዝኾነት ሰበይቲ ከዓ፣ እዚኣ ድማ ንዲኑን ንዱንይኡን ሓገዝ ደገፍን ትኾኖ ሰበይቲ፣ ከምቲ ዝበልናዮ ረብል ዓለሚን ሓዋእ ኸሊቕዋ ንኣደም ዓለይሂ ሰላም ሰከን ክትኮኖ፣ ኡንስ ክትኮኖ፣ ንሱ ከዓ እቲ ወዲ ተባዕታይ ከዓ ንዓኣ ደገፍ፣ ኣጆኺ ኣለኹልኪ ንኽብላ፣ ሙሽ ብእግሩ ክደቑሳ፣ ሙሽ ክሃርማ፣ ሙሽ ኣብ ዘይብጹሕ ከብጽሓ፣ እንታይ ደኣ ኣጆኺ ኣለኹልኪ። እሱ እንዳጸዓረ ለይትን ቀትርን ንዓኣ ንደቃን ክሕጉስ፣ ንዓኣ ንደቁን ክሕጉስ ክጽዕር ከሎ፣ እዚ እዩ እቲ ረቢ ዝዓደሎ ማለት እዩ። وزوجة صالحة تعينك على أمر دنياك ودينك خير ما اكتنز الناس። ካብዚ ኩሉ ገንዘብ ንእክብ ዘለና፣ ንሰርሕ ዘለና፣ ሃለውለው ንብል ዘለና፣ እዚ እቲ ዝበለጸ ጊፍት ወይ ዝበለጸ ድልየት ክረክብ ከሎ ማለት እዩ። ረብል ዓለሚን ክህቦ ከሎ ማለት እዩ። وعن أبي هريرة رضي الله عنه قال: قال رسول الله صلى الله عليه وسلم: ثلاثة حق الله على عونهم. ሰለስተ ሰባት ረብል ዓለሚን ሲ ኢሉ ረሱል ዓለይሂ ሰለም፣ حق الله፣ ያዕኒ ሓቅ ማለት ሲ እንታይ እዩ ዝበሃል? حق على الله፣ ያዕኒ ረብል ዓለሚን ሲ ከም ግዴታ ገይሩ ሒዝዎ ማለት እዩ። ነዞም ሰለስተ ረብል ዓለሚን ክሕግዞም እየ ኢሉ ሲ ግዴታ ገይርዎ። ተኸየሉ ረቢ ግዴታ ክገብሮ ነዞም ሰለስተ ሰባት ንክሕግዝ። መን እዮም እዚኣቶም እንድሕር ኢልና፣ ثلاثة حق على الله عونهم: المجاهد في سبيل الله، والمكاتب الذي يريد الأداء، والناكح الذي يريد العفاف. ሓደ ሙጃሂድ ፊ ሰቢልላህ፣ ጠብዓን ትፈልጡ ኢኹም ጅሃድ ፊ ሰቢልላህ። ጅሃድ ክበሃል ከሎ ድማ ዓላ ሰፊሕ ነውዕ፣ ብገፊሑ ክንሓስብ ኣለና። ምስ ነብስኻ ጅሃድ እዩ፣ ኣብ ሓዳርካ ጅሃድ እዩ፣ ኣብ ስራሕ ጅሃድ እዩ፣ ኣብ ጦርነት ምውፃእ ጅሃድ እዩ። ኩሉ እዚ ጅሃድ እዩ ዝቑፀር። ላኪን እቲ ጅሃድ ፊ ሰቢልላህ ዝበሃል ከዓ ከምቶም ሰሓባ ወፂኦም ንኩፋር ተቓሊሶም ህይወቶምን ሩሖምን ደሞም ዘፍስስሉ ዝነበሩ፣ እሱ ከዓ እቲ ዝበለፀ ሲናም ልእስላም፣ ያዕኒ እቲ ናይ እስልምና፣ ኣብ እስልምና ጅሃድ ዝበሃል ፍጹም ክጠፍእ ዘይብሉ፣ ንሕና እውን ኩሉ ግዜ ክንዝክር ዝግብኣና ማለት እዩ። ለኣኑ ዕዝ ልእስላም ብልጅሃድ እዩ። ንሕና ጅሃድ ኣስላማይ ንባዕሉ ኮይኑ ከማን ጅሃድ ከም ዝጸልእ ገይሮሞ። ኣብ ናይ ጅሃድ ጉዳይ ኣይኮነን፣ ብኢዝኒላህ ክነልዕሎ ኢና። ጅሃድ ከም ዝጸልእ ገይሮሞ። ጅሃድ ኣብ እስልምና ተቐደሰ ነገር እዩ። ለኣኑ እስልምና ዝሕልዎ ነገር ጅሃድ፣ ከምዚ ሓንቲ ዓዲ ሚሊታር ዝሕልዋ ናይ እስልምና ሓለዋ ከዓ ብጅሃድ ፊ ሰቢልላህ እዩ። ስለዚ ጅሃድ ፊ ሰቢልላህ ግን ኣብ ቦትኡ ክኸውን ከሎ ክንርድኦ ከለና፣ ሙሽ ስቕ ኢልና ብዘይኮነ መንገዲ ተረዲእና ኣብ ዘይኮነ ኣግባብ ክንገብሮ ከለና እሱ ጅሃድ ኣይበሃልን እዩ። ስለዚ ጅሃድ ፊ ሰቢልላህ ሓደ ኢሉ ረቢ ክሕግዞ እዩ ነዚ ጅሃድ ዝወፅእ። ካልኣይ ከዓ ወልሙካትብ፣ ሙካትብ ከዓ ቀደም ባራዩ ነይሮም። ሕጂ እዞም ባራዩ እዚኦም እንታይ ይገብሩ ማለት እዮም? ምስቲ ሒዝዎም፣ ምስቲ ሓላፊ ናይ እንታይ እዩ ዝበሃል? ምስቲ ዝውንኖም ዝነበረ ሰብ ምስኡ ሙካተባ ይገብሩ። ቀስ ብቀስ እንዳበሉ ገንዘብ ክኸፍሉ እሞ ነፃነቶም ክወስዱ ማለት እዮም። ሕጂ ከምዚ ሕጂ ኣብ ካልእ ዓለም ዝግበር ዘሎ፣ ንኣብነት ኩላትና ባራዮ ኢና። ፊል ሓቂቃ እንድሕር ሓሲብናዮ ብርነት ናይ ቀደም ጠፊኡ ንብል እምበር፣ ሕጂ ኣብዚ እዋን እዚ ዘሎ ከማነይ ሞደርን፣ ያዕኒ ሓድሽ፣ ብሓድሽ መልክዕ ብርነት እዩ ዘሎ። ኣነ ኩሉ ግዜ ከምኡ ይብል። ንኣብነት ሕጂ ኣብዚ ምዕብል ዓለም ዘለና ኣርባዕተ ቁፅሪ ኣለዋና። ድሕሪ እዚ ናይ ተወለድናሉ ዓመታት በዚአን ኣርባዕተ ቁፅሪ ኣበይ ከም ዘለና፣ እንታይ ከም ዝገብርና፣ ኩሉ ነገር ዝቋፃፀሩና፣ እቲ መንግስቲ ይቋፃፀረና እዩ። ትማሊ እንታይ ገዚእና፣ እንታይ ከም ዝበላዕና ክፈልጡ ተደልዮም ክፈልጡ ይኽእሉ እዮም። ላኪን ነፃነት ኣለና። ላኪን ፊ ሓቂቀት ልኣምር ግን ዘይኮነ ነገር ክትገብር ከለኻ ግን ያዕኒ ኣይገድፉኻን እዮም። ፈብታሊ እንታይ እዩ ዘርእየካ? ሰብ ኩሉ ግዜ ከምኡ ይመስሎ፣ ኣብ ኣዱንያ ኮይኑ ብነፃነት ዝነብር ሙሉእ ብሙሉእ ይመስሎ። ኣይኮነን። ሕጂ እቲ ብርነት ኣብ ካልእ ዓዲ ብከፋላ ይነብር፣ ብኢቃማ ይነብር፣ ብገለ ይመፅእ፣ እዚታት ኩሉ ኖዕ ምነል ዑቡድያ እዩ ኣብዚ እዋን እዚ ዘሎ ከማን። ሕጂ ኣብዚ እዋን እዚ ከማን ጠብዓን ሰብ ወዲ ሰብ ይሽየጥን ይልወጥ ኣሎ ከማን ኣብ ገሊኡ ዓለማት ንፈልጥ ኢና። ስለዚ እስልምና ግን ከመጀመርታ ዝሓረረ ንወዲ ሰብ ማለት እዩ። ያዕኒ ዑመር እብን ኸጣብ ረዲየላሁ ዓንሁ፣ ሓደ ካብ ምስሪ ካብዞም ኣቕባጥ መፂዎ፣ ክኸስስ መፂዎ፣ ክሲ ሒዙ መፂኡ። ቅድሚኡ ባ ዘይበልኩም ክኣቱ ከለኹ ዓፉ በሉኒ፣ ሕጂ ዘኪረዮ። እኑ ኣብዚ ግሩባት፣ ኣብዚ ናተይ ድሩስ ክትኣትዉ ከለኹም ኣብ ናይ ኣምሓርኛ እኳ ገሊጸ ነይረ፣ ረጃኣን ኣብዚ ኣትዮም ዝጽሕፉ ሓደ ሓደ ነገር ሕማቕ ርእየ እየ፣ ድሓር ተመሊሰ ርእየዮ ማለት እየ፣ ዝጻረፉ ብዛዕባ እቲ ዲን ገለ መለ። ረጃኣን፣ ረጃኣን፣ ያዕኒ ብኽብሪ ይሓተኩም፣ ኣይትመላለሱ ምስኣቶም፣ ኣይትጽሓፉሎም። ኣነ ኣብዚኣ ኣትዮም ከም ኣጋይሽ ሰሚዖም ክወጹ ደስ ይብለኒ። ኣነ እውን ኣይምልሰሎምን እየ። ምኽንያቱ ጠቕሚ የብሉን ማለት እዩ። ንሕና ኸኣ እቲ ዲንና ኣኽብሩ ሰብ ስለ ዝብለና፣ ኣትሊስት ኣብ ተግባር ሲ ቁሩብ ትለይ ክነርኢ ክንጽዕር ኣለና። ኣነ ከተግብሮ ደስ ይብለኒ። ንስኻትኩም ከኣ ኣብዚ ግሩፕ ኮንኩም ወይ ኣብዚ ክትሰምዑ ክትኣትዉ ከለኹም ደይኮነ ወላ ብጎኒ ወጺኹም ምስኣቶም ብመሰጅ ጽቡቕ ክተረድእዎም ተደሊኹም ጽቡቕ ደሓነይ። ላኪን ተጻሪፎም ኢልካ ምምላስ ግን ኣንቱም ከምዚ ኣንቱም ከምዚ ግን ይትረፈና። ለኣኑ ኣጅሪ የብሉን። እዚኣ ናህና ደርስ ንገብራ ዚክር፣ ያዕኒ መጅልስ ዚክር ጌርና ክንሓስባ ኣለና። ኣብ መጅልስ ዚክር ከኣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ንረቢ ዝዝክሩሉ ኮፍ ኢሎም ተጀሚዖም ከምኣ ኢና ዘለና። ካብ ኩሉ ዓለም ሕጂ ተኣኪብና ንስኹም 200 ሰባት ትኾኑ፣ ኣነ ኣብዚኣ ኮፍ ኢልና ንረቢ ነልዕል ኣለና። ትሰምዑ ኣለኹም። እዚ ክኸውን ከሎ መላኢካ ይሐፉና እዮም ማለት እዮም። ሕጂ ኣብዚ እቲ ዚክር ረቢ ዝዝከረሉ ቦታ ከኣ፣ ያዕኒ ሓዲስ ረሱል ዐለይሂ ሰለም እንታይ ኢሉ? እቲ ላ የሽቃ ጀሊሱሁም። ብማዕና እንታይ ማለት እዩ? ነይሮም ጀማዓ ተኣኪቦም ሲ መላኢካ መጺኦም ማለት እዮም። ሕጂ መላኢካ ነዚ ሓደ መጺኡ ንኻልእ ነገር እዩ መጺኡ። ሕጂ እዞም ሰባት እዚኦም ክጻረፉ ኢሎም ኣትዮም። ግን ኣይፍለጥን። በዚኣ ዕልሚ እዚኣ ፈሊጦም ድሕሪ 5 ዓመት፣ ድሕሪ 10 ዓመት ከስልሙ ይኽእሉ። ኣይንፈልጥን። ኩሉ ረቢ እዩ ዝፈልጥ። ንዕኦም ገለ ነገር መተሓሳሰቢት ክትኮኖም ትኽእል እያ። ወይ ድማ ዘይፈልጥዎ ዝነበሩ እስልምና ሕማቕ ምዃኑ ዝፈልጡ ዝነበሩ ሓቂ ምዃኑ ተፈሊጦም እኹል እዩ ንዓና። ካብኡ ንላዕሊ የድልየናን። ተደልዮም ይህደዩ፣ ተደልዮም ኣይህደዩ ናታቶም ምርጫ እዩ። ስለዚ ንሕና ግን ከምቲ ናሃቶም ሌቨል ክንበጽሕ፣ ኣብቲ ናቶም ደረጃ ክንወርድ የብልናን። ስለዚ ሰሚዖም ንኽወፁ ኩሉ ግዜ ብለወባይ ይሓተኩም። መብትኹም እዩ፣ ክትፃረፉ ክትኽእሉ ኢኹም፣ ትፅሕፍሎም ትኽእሉ ኢኹም። ኣነ ኣይግድደኩምን እየ ክትገብሩ ኣለኩም ማለት ኣይኮነን፣ ግን ደስ ምበለኒ ነይሩ ከምኡ ተትገብሩ ማለት እዩ። ምኽንያቱ ንሕና እስልምናና ዳዕዋ ግበሩ ኢሉና፣ ንዝኾነ ሰብ ዳዕዋ ግበሩ ኢሉና፣ ንትፈልጥዎን ዘይትፈልጥዎ፣ ነስላማይ፣ ንዘይስላማይ፣ ንካፍር፣ ንሙልሕድ፣ ንክርስትያን፣ ንየሁዲ፣ ንኹሉ ዳዕዋ ግበሩ ኢሉና። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ ረብል ዓለሚን ብዛዕባኡ? ወማ ኣርሰልናከ ኢላ ራሕመተን ሊልዓለሚን። ተኸየሉ፣ ረሱል ሰለላሁ ዐለይሂ ወሰለም ራሕመተን ሊልዓለሚን፣ ንዓና ጥራይ ኣይኮነን ራሕማ መጺኡ፣ ራሕመተን ሊልዓለሚን፣ ንኹሉ ሰብ እዩ ራሕማ መጺኡ ረሱል ሰለላሁ ዐለይሂ ወሰለም። ነቲ የሁድ፣ ነቲ ክርስትያን፣ ነቲ ቡዚ፣ ነቲ ሓዊ ዝኣምን፣ ነቲ ብዕራይ ዝኣምን፣ ነቲ ገለ ኣንጭዋ ዝኣምን፣ ኩሉ ሰብ ኣብ ኣዱንያ ክንደይ ነገር ዝኣምን፣ ዘይኮነ ነገር ዝኣምን፣ ነቲ ኦም ዝኣምን፣ ኣብ ዓድና ኣለዉ ኦም ዝኣምኑ፣ ደድሕሪ ኦም ጠዋፍ ዝገብሩላ ኣለዉ፣ ወልዕያዙ ቢላ ሽርክ። ግን ወላ ንዕኦም እዩ ራሕማ መጺኡ፣ ራሕመተን ሊልዓለሚን። ሓደ መዓልቲ ንሕና ብተኻእለ መጠን ክንደይ ሰብ ምሳና እህዲና ክንከይድ፣ እቲና ክንከይድ ክንጽዕር ኣለና። ለኣኑ ረሱል ሰለላሁ ዐለይሂ ወሰለም ኢሉ፣ ለኣን የህድየ ኣላሁ ቢከ ረጁለን ኸይሩን ምን ሑመሪ ኒዓም። ካብዚ ኩሉ ንእክቦን ገንዘብን ንብረትን ሓደ ሰብ ብኣኻ ሰበብ ኮይኑ ክሃዲ ከሎ ዓቢ ንዕማ እዩ። ናፍትን ናፍትን ዳኣ ወሲደኩም እምበረይ ሳምሑኒ። ሓንቲ ኡኽት መንእሰ ቆልዓ እያ። ወላሂ ያኒ ናይ ግድን ከልዕሎ ኣለኒ። ዘስለመት እያ። ዘስለመት እያ እዛ ኡኽት እዚኣ። ስብሓንላህ፣ ልክዕ ከምቲ ኩሉ ዓለም ኣብ ሽግር ዘለዋ ሽግር ኣላ ማለት እዩ። ዓላ ፊክራ ክትድውሉለይ እውን መሰንጀር ትኽእሉ ኢኹም። ትብለኒ፣ ኣልሙሂም መንእሰይ ቆልዓ ናይ ደቀይ ዕድመ ዘለዋ እያ። ኣስሊማ እያ። ሕጂ ተተሓሳስባኣ፣ እቲ ኣዘራርባኣ ብዛዕባ እቲ እስልምናስ ወላሂ ኣነ ተደኒቐ። ሓቲተያ፣ ማሻ ኣላህ፣ ያዕኒ ረቢ ሂቡኪ። ኣነ ብጣዕሚ እዩ ዝገርመኒ፣ ከምዚ ተሓሳስባ ሒዝኪ እዚ ሲ፣ ንሕና ሲ እቶም ኣብ እስልምና ዝተወሊዶም ዝዓበዩ ወላ ፍጹም ከምኡ ዘይኮኑ ንምንታይ እዮም ኢላትኒ፣ እቲ ኒዕማ ናይ ረቢ ኣይፈለጥዎን። ኣስላም ተወሊዶም ዓብዮም ኣብ ምንታይ ከም ዘለዉ ስለ ዘይፈልጡ እዮም ማማ ሱዓድ ኢላትኒ። ምኽንያቱ ንሕና ኣብቲ ክርስትያን ኔርና፣ ኣብቲ ካልእ ኔርና ብዙሕ ስለ ንፈልጥ፣ እዚ ኒዕማ ናይ እስልምና ስለ ንፈልጦ ኢና ብኸምኡ። እና ንዓኣ እሳ ከም ክርስትያን ብዙሓት ኣለዋ ዘስለማ፣ ኣብ ስዑድያ ብዙሓት ክርስትያን ኣለዋ ዘስለማ፣ ቤተሰበን ብጣዕሚ እዮም ሽግር ዝገብሩለን። ሓታ ክስሕርወን ይፍትኑ፣ ናብ እስልምና፣ ናብ ሃይማኖቶም ክመልስወን፣ ከምዚ ተዘይጌርክን ኣይንቐርበ፣ ግን ብጣዕሚ ጥንክርና ዘሎ ኢማን ኣብኣተን ኣነ ብጣዕሚ እየ ዝግረም። ፍጹም ሕራይ ኣይብልኦምን። ሕጂ እሳተን መፍትሒ እየን ዝደልያ። ማዓይኑ ኣስላማይ ዝድግፈን ኣስላማይ የብለንን ክነግረኩም። ንሕና ከማን ኣይሓቆፍናየንን። ንሕና ከማን ኣጆኽን ኣይበልናየንን። ድጋፍ ኣየቕረብናለንን። ምኽንያቱ ንባዕልና ዘይኮና ዶ ሰብ ክንከውን ኢልኩም ኢኹም? ንባዕልና ዘይጠቐምና ንሰብ ከመይ ጌርና ክንጠቅም ንኽእል? ንሕና እኮ ንሕና ቁም ነገር ተኾይንና ኢና ንብዙሕ ሰብ ክንጠቅም ንኽእል። ስለዚ ከምዚ ይመስል ማለት እዩ። ሕጂ እቲ እስልምና ንዓና ዝብለና ነዚ እዩ። ሕጂ እቲ ኣላህ ስብሓን ወተዓላ ሓቅ ዝኣተወ ከዓኒ፣ ሓደ ካብቲ ዝበልኩኹም ሙጃሂድ ማለት እዩ፣ ወሙካትብ እቲ ናይ ብርነት፣ ድሓር ከ ኣለዚ ዩሪድ ልኣዳእ ወናክሕ ኣለዚ ዩሪድ ልዓፋፍ። እቲ ሳልሳይ ከ እቲ ናይ ሜን ጉዳይና ማለት እዩ፣ ናይ እቲ ሓዳር ኣናክሕ ኣለዚ ዩሪድ ልዓፋፍ፣ እቲ ተመርዕዩ ዓፋፍ ዝደሊ ክዕፈፍ። ዓፋፍ ማለት ብዓረብኛ እንታይ ማለት እዩ? ፅርየት ማለት እዩ፣ ፅፈት ማለት እዩ። ብትግርኛ ዓፋፍ ፀርፊ እዩ። ጠብዓን ትፈልጡ ኢኹም። ደቀይ ኣናእሽተይ ሒዘዮም ከይደ ኣብ ጆርዳን ክመሃር ከለኹ ማለት እዮም። መጀመርታ ምስ ኣተና ዓረብኛ ብዙሕ ዘይክእሉ ስለ ዝነበሩ ዓፋፍ ትበሃል ሹም ሰሚዖም፣ "ማማ እዚኣ ቆልዓ ዓፋፍ ነፍሳ ትፀርፍ ኣላ" ይብሉኒ። ሕጂ እቲ ዓፋፍ ፀርፊ ስለ ዝፈልጥዎ ብትግርኛ። ሕጂ ከዓ እቲ ዕፋ ማለት ብዓረብኛ ብጣዕሚ ካብ ፅፈት ንላዕሊ ማለት እዩ፣ ካብ ፅርየት ንላዕሊ ማለት እዩ። ኢንሳን ዓፊፍ ይበሃል። ናብ እንዳማቱ ሓራም ኣይከይድ ወላ ገለ ይከይድ። ሕጂ ሓደ ሓደ ግዜ ዓረብኛን ትግርኛን ከዓ ዝዋቃዕ ዘረባታት ኣለዎ ዝገርመኩም። ሕጂ ንዑ እየ፣ ምክንያቱ ዓፋፍ ብትግርኛ ክበሃል ከሎ ፀርፊ እዩ። ብትግርኛ ግን፣ ዓፍወን፣ ብዓረብኛ ግን ዕፋ፣ ኢንሳን ዓፊፍ ይበሃል። ፅሩይ፣ ፅፉፍ፣ ብፅርየት ጥራይ ዘይኮነ በቲ ኣብ ህይወቱ፣ ኣብቲ ዓላቅኡ፣ ኣብቲ ናሃቱ ሪሌሽን ዝገብሮ ነገርሲ፣ ዘይናቱ ኣይደልን፣ ኣብ ዘይናቱ ሓራም ክኸይድ ኣይደልን። ሰበይቱ ድዩ ሰብኣይ፣ ሰብኣይ እንዳማታ ሰብኣይ ኣይትርኢን፣ ኣብ ሓራም ክትወድቕ ኣይትደልን። ሕጂ እውን እኮ መዓት ደቂ ኣንስትዮ ኣብ ሓዳር ዘሎ ከይተረፈ እኮ ኣብ ሓራም ዝወድቕ ዘሎ። እዚ መከረኛ ሶሻል ሜድያ እኮ ዘየውደቆ ሰብ ኣብ ዘንቢ የለን ክነግረኩም። ሓንቲ ሰበይቲ ምስ ሓዳራ ትብትን መታን ካልእ ሓደ ሰብ ብጎኒ ኣትዩ ጥዑም ዘረባ ስለ ተዛረባ። ንምንታይ መስለኩም? ሰብኣያ ጥዑም ዘረባ ስለ ዘይዛረባ። ከዋርዳ ስለ ዝውዕል ኣብቲ ገዛ ሓደ ብገለ ብሶሻል ሜድያ ኣትይዋ፣ "ሓቢብቲ ኣና ያ ሩሒ" ገለ መለ ክብላ ክትሰሚዓ፣ "ቧ፣ ከምዚ ደሎ" ኢላ። ከመይ ዝኣምሰለ ሓዳር ክትብትን ትኽእል ንዑ ኢላ። ወሱ እቲ ኸዓ እቲ ንሳ ዕለጋዳ እዩ ዝደልያ እምበር ንሓዳር ኣይደልያን እዩ። ንምንታይ? ሓዳራ በቲና ትመጾ ሰበይቲ ሙስተሒል የኽብራ ሓደ ሰብኣይ። ብኡ ኣብ ሓዳራ ከላ ፈሊጣቶ እሞ ንዕኡ ነቲ ሓዳራ ገዲፋ ንዕኡ ትኸይድ ሙስተሒል፣ ሙስተሒል። ሰብኣይ ክነግረኩም መጻወቲ ዝገበራ ሰበይቲ ንጽቡቕ ነገር ኣይሓስባን እዩ። እዚ ደቂ ኣንስትዮ ኩላትና ክንፈልጥ ኣለና። ኣብ ዓፋፍ ኣብ ሸረፍ ዝረኸበኪ እዩ ዘኽብረኪ እምበር ኣብ ሕማቕ ዝረኸበኪ መንገዲ ወላ ተመርዒኩ ከማን ኣይኽብረክን እዩ። ብሕልፊ እዞም ናህና ሓበሻ ጻዕዳ ሙምኪን ጻዕዳ ለኣኑ ሜንታሊቲ ናቶም ከምኡ እዩ ካብ መጀመርታ። ሓላልን ሓራምን የብሎምን። ለይሰ ባዕደል ኩፍሪ ዘንብ። ላኪን ንሳቶም ከምቲ ኩሉ ግዜ ዝብለኩም በቲ ዝኣምኑሉ እዮም ዝነብሩ። ምክንያቱ ሓንቲ ጓል ኣንስተይቲ ዓርኪ 20 ዓርኪ ሒዛ መጺኣ፣ ወዲኣ መጺኣ ተመጺኣቶ ከም ሓንቲ ሓዳሽ ሰበይቱ ገይሩ እዩ ዝሕዛ። ቅድሚ ሕጂ ዓርኪ ነይሩኪ ኢሉ ኣይማስያን እዩ። ቅድሚ ሕጂ ከምዚ ጌርኪ እንዳበለ ኣይማስያን እዩ ጻዕዳ። ንምንታይ ተጣዊሮም እዮም? ንሳ መሰል ኣለዋ ምስ ካልእ ክትከይድ፣ ንሱ እውን መሰል ኣለዎ ኢሉ ስለ ዝኣምን፣ ንሱ እውን ምስ ካልእ ድላዩ ከይዱ ይኸይድ ነይሩ። ኣይጠዓሞን ኣይማእምኦን፣ መጺኡ ኣራኺብዎም ተወዲኡ። ንሕና ግን ሓዳር ገይራ ተመርዕያ ተፋቲሓ ከማነይ ሓሙሽተ ግዜ 10 ግዜ ተፋቲሓ ርኢኹማ ዶ? ትምርዖ ትፍቶ ከም ካምሻ እኳ እያ ትቕይሮም ይብሉኻ። ከም ካምሻ እያ ትቕይሮም። ጓል ኣንስተይቲ ፈትያ ሓዳር ማእሚእዋሲ ከም ካምሻ ሰብኣይ ትቕይር? ቢላሂ ዓለይኩም። ኢላ ኢንሳና ሰፊሃ እንድሕር ኮይና እምበረይ፣ ኢንሳና ዓሻ ተኾይና እምበር ከምኡ ትገብር ኣይትገብርን እያ። ጥዒምዋ ምስ ሓዳራ ማእሚእዋ ፍጹም ከምኡ ኣይትገብርን እያ። ላኪን ይምኪን ሓደ ዘይረብሕ ተመርዒዋ ክኸውን፣ ሓደ ሙተሰልጥ ተመርዒዋ ክኸውን፣ ሓደ ንጠቕሚ ኢሉ ዝኣተዋ ክኸውን ይኽእል። ሓደ ንኻልእ ነገር ኣትይዋ ዝኸውን ይኽእል። ናይ ግድን ትፋታሕ፣ እንታይ ደኣ ክትገብር ደኣ? እንዳሓረረት ደኣ ክትነብር ኮይና? ኣነ ኩሉ ግዜ ኣይድግፈንን እየ ኣንስቲ እንዳሓረርክን ንበራ ኣይብለንን። መዓይኑ እቲ እስልምና ከኣሉ እንዲ ዝብል፣ ላኪን ኩሉ ነገር ገደብ ኣለዎ። ኩሉ ነገር ገደብ ኣለዎ ማለት። ስለዚ ረሱል ሰለላሁ ዐለይሂ ወሰለም እቲ ንዓፋፍ ናይ ብሓቂ ንሓዳር ኢሉ ዝኣቱ ሓቁን ዓለያ ክሕግዞ ኢሉና እዩ ከዓ ረብል ዓለሚን። ረሱል ሰለላሁ ዐለይሂ ወሰለም ከምኡ ነጊሩና ማለት። ስለዚ ወረሱል ሰለላሁ ዐለይሂ ወሰለም ዩንኪር ኣተበቱል። ዩንኪር ኣተበቱል እንታይ ማለት እዩ? عن سعد بن أبي وقاص قال: رد رسول الله صلى الله عليه وسلم على عثمان بن مظعون التبتل، ولو أذن له لاختثينا. وإذا كان الزواج أغض للبصر وأحصن للفرج بالنسبة للشباب ذلك إحسانا، ففيه أيضا سكن وصحبة طيبة، ومع الإحسان والصحبة الطيبة إنجاب الولد بفضل الله تعالى. قال الحافظ ابن حجر: وقد قسم العلماء الرجل في التزوج إلى أقسام. الأول، ሕጂ እቲ ረሱል ሰለላሁ ዐለይሂ ወሰለም ተበቱል ማለት ሲ ሓዳር ኣይደልን ኢልካ ምግዳፍ ከልኪልዎ እዩ። ሱነት ረሱል ሰለላሁ ዐለይሂ ወሰለም። ግን ዘይተመርዐው ዶ ሰባት ነይሮም? ንኣብነት ሕጂ ሓደ ሰብኣይ ምናልባት ናቱ ኩነታት ፈሊጡ ንበል፣ ኣነ ገንዘብ የብለኝ ወይ ድማ ኣብ ናይ ሓዳርን ሰብኣይን ሰበይትን ዘለዎ ጉዳይ ምናልባት ክእለት ዘይብሉ ክኸውን ይኽእል። ነዛ ሰበይቲ ከዕፍፋ ኣይኽእልን እዩ። ብዕፋፍ ብገንዘብ ጥራይ ኣይኮነን ክነግረኩም። ናይ ግድን ኣብቲ ናይ ሰብኣይትን ሰበይትን ኢንቲም ሪሌሽን ከዓ ናይ ግድን ከዕፍፋ ኣለዎ። ሙሽ ኣብ ቃሕ ዝበሎ ንዑ ጥራይ ኣይኮነን። ንሳ ከማነይ ካብኡ ንላዕሊ ድሌት ክህልዋ ይኽእል፣ ከዕፍፋ ክኽእል ኣለዎ። ክንደይ ደቂ ተባዕትዮ እዮም ከምቲ ግቡኦም ከይገበሩ፣ ከይተዋፅኡ ማለት እዮም። ኣብቲ ጓል ኣንስተይቲ ድሌታ ክኸውን ከሎ ይዝሉሃ፣ ኣብ ትሕቲ እግሮም ይገብርዋ። ከኢኑ ያኒ ሕማቕ ነገር ሓቲታ፣ ዓፍወን፣ ብስሚላ። ከኢኑ ሕማቕ ነገር ሓቲታ ምስ ሰብኣያ ዘይሓተተት ደኣ እሞ ምስ መን፣ ምስ ጎረቤት ደኣ ክትሓትት ኮይና። ላኪን እዚ ርኢኹም ካብቲ ናይ እስልምና ደይ ምፍላጡ ኣይዕፍፍወንን ከማን። ስለዚ፣ እዚ እዩ እቲ እስልምና ዝብል ንኸዕፈፍን ንኸዕፍፋን ንዓኣን ኣብ ሓራም ከይትወድቕን ማለት እዩ። ወሊዛሊክ ዑለማእ ዘይተመርዐው ነይሮም። እብኑ ተይሚያ ወኣነወዊ እዚኣቶም ኣይተመርዐውን። ካብቶም ዓበይቲ ዑለማእ ዝዝከሩ ማለት እዮም። ኣነወዊ ሓዲስ ኣልኣርብዒን ኣነወውያ ትፈልጥዎ ኢኹም። ሸርሕ ሓዲስ ኣነወውያ። እብኑ ተይሚያ ከዓ ያዕኒ ኩልኹም ዘይጠፍአኩም እብኑ ተይሚያ እዩ። ዓልም ጀሊል ወከቢር። እዚ ኩሉ ፈታዊ ናሃቱ ሓቲቶሞ። ንምንታይ ኢኻ ዘይተመርዓኻ? መዓ ኢኑ፣ ክምርዐው ዘይደልዩ ኢሎም ፈታዊ ክሓትዎ ከለዉ ክምርዐው ከም ዘለዎም በቲ ሱነት ረሱል ሰለላሁ ዐለይሂ ወሰለም ክምርዐው ከም ዘለዉ ይገልጽ ነይሩ። እሱ ግን ንባዕሉ ግዜ ስለ ዘይብሉ ኣብቲ ዕልሚ ስለ ቢዚ ስለ ዝነበረ፣ መሽቁል ስለ ዝነበረ፣ ኣይርክበሉን እየ ንሓዳር፣ ኣይርክበሉን እየ ንሰበይቲ፣ ከይዘልማ እታ ጓል ሰብ ዝመጸት ምሳይ ኢሉ ገዲፍዎ። ቅድሚ ሕጂ እውን ነጊረኩም ነይረ። ከይተመርዐወ ኣሕሊፍዎ ማለት እዩ። ስለዚ እቲ መርዓ ዘግብሮ ዑለማ ቀሲሞሞ ማለት እዮም። መን እዩ ክምርዖ ዘለዎ፣ መን እዩ ክምርዖ ዘይብሉ ማለት እዩ ኢሎም። وقد قسم العلماء الرجل في التزوج إلى أقسام. الأول، التائق إليه القادر على مؤونة الخائف على نفسه، فهذا يندب له النكاح. ሕጂ እቲ ዝኽእል ሰብ ክእለት ዘለዎ፣ ገንዘብ ዘለዎ፣ ጥዕና ዘለዎ፣ ጥዕና ክእለት ገንዘብ ጥራይ ዘይኮነ ጥዕና ዘለዎ፣ ያዕኒ ንሰበይቱ ክዓሸራ ዝኽእል፣ ሕማም ተልዎ፣ ሽግር ተልዎ፣ እንድሕር ከምኡ ሙዓሸራ ክገብር ዘይኽእል ኮይኑ፣ እዚ ሰብ እዚ ኣሳሰን ንጓል ኣንስተይቲ ሓደ ካብቲ ምኽንያት ከፋትሓ ዝኽእል ሓደ እዩ። ወርቅን ጨርቅን ገይሩላ ዕሽራ ክገብር ምስኣ ዘይኽእል እንድሕር ኮይኑ፣ ኢንቲም ሪሌሽን እንድሕር ዘይኽእል ኮይኑ ኣይመርዓው። ለኣኑ ንዓኣ እሳ ጓል ኣንስተይቲ ከማን ክትዕፈፍ እያ ትኣቱ፣ ክትወልድ ክትከብድ እያ ትኣቱ። ባምቡላ ገይሩ ከቕምጣ ኣይኮነን ትኸዱ። ሓዋ ድማ ኣይኮነን፣ ሰብኣያ እዩ። ሰብኣይ ሰብኣይ እዩ፣ ሓው ሓው ማለት እዩ። ኩሉ ረብል ዓለሚን ነናቱ ቦታ ገይሩሉ ማለት እዩ። ሊዛሊክ እዚ የንደብ ማለት እዩ ንክምርዖ። ولذلك قال، يعني، فهذا يندب له النكاح عند الجميع. ኣብ ኩሎም ዑለማ ኢሎም ንክምርዖ ይድገፍ ማለት እዩ ብቲ እስልምና። وزاد الحنابلة في رواية أنه يجب. ሓናቢላ ከዓ ነዚ ከምዚ ዓይነት ሰብ እንዲሁም ግዴታ እዩ ክምርዐው ኣለዎ፣ ዋጅብ ይኸውን ኣሎ ማለት እዩ። وبذلك قال عوانة والشافعي وصرح به في صحيحه ونقل المصيصي في شرح مختصر الجويني ኣብ ዝተፈላለዩ ዑለማ መጻሕፍቲ ዝበልዎ وهو قول داود وأبو داود وأتباعه، وقد صرح بذلك أي بالوجوب ابن حزم فقال: وفرض على كل قادر على الوطء وإن وجد ما تزوج به أو يتيسر أن يفعل أحدهما، فإن عجز عن ذلك فليكثر من الصوم، وهو قول جماعة من السلف. وقال القرطبي: المستطيع الذي يخاف الضرر على نفسه ودينه من العزوبة بحيث لا يرتفع عنه ذلك إلا بالتزويج، لا يختلف في وجوب التزويج عليه. ስለዚ እዚ ያዕኒ ገሊኦም ዑለማ ዋጅብ ክኸውን ከም ዘለዎ፣ ገሊኦም ዑለማ ከዓኒ መንዱብ ወይ ሙስተሓብ ዓላ ሓሰብ እቲ ሰብሲ ዓላ ሓሰብ ኬዝ ዘለዎ ማለት እዩ። ንገሊኡ ሙምኪን እቲ መርዓ እውን ሙሓረም ንዕኡ ክኾኖ ይኽእል እዩ። ምክንያቱ ኣስባብ ተልዎ ማለት እዩ። ከምርዖ ዘይግብኦ ነገራት እንድሕር ኣሎ ኮይኑ ኣይመርዖ። ለኣኑ ጓል ሰብ ኣምፂኡ ኣብ ሓዳር እትዩ ክንደይ ሽግር ካብ ዝበፅሕ ኣይመርዖ። ስለዚ ኩሉ ሰብሲ እቲ ናሃቱ ክእለትን እቲ ናሃቱ ካፓሲቲን እንታይ እን ክፈልጥ ኣለዎ። ሙሽ ዓሻን መርዓ ክንምርዖ ኣለና ኣይኮናን ምርዖ። ሳሒሕ እስልምና ብጣዕሚ ይድግፎ እንድዩ፣ ላኪን ኩነታትና እውን ክንፈልጥ ክንክእና ኣለና። ለኣኑ መርዓ ተዘይትኽእሉ ተኾንኩ፣ ወላ ጓላት ይኹና ወላ ነወዳት ይኹን ክፀሙ ኣለዎም። ነብሶም ኣብቲ ኸይሪ ነገር ከስርሕዎ ክፅዕሩ ኣለዎም። ቁርኣን ክሓፍዙ ይኽእሉ፣ ኣብ ዳዕዋ ክርከቡ ይኽእሉ፣ ንሰብ ክሕግዙ ይኽእሉ። ያ ኣኺ ኣዕማል ልኸይር። ያ ኣኺ እዚ ቮሎንታር ዝበሃል ስራሕ ኣስላምስ ንፈልጦ ዲና እምበርከ? እዞም ፃዓዱ ትሪእዎም ኣለኹም ቮሎንታር፣ ማዕለሽ ኣብዚሐልኩም። ቮሎንታር ዝበሃል ስራሕ በየዓዱ ኣብ ዓለም እንዳኸዱ ክንደይ ስራሕ ይሰርሑ። ኣብ ስራሕ እንድሕር ኣውዒልካያ ነብስኻ እኮ ወላ ብዙሕ ስምዒት ከማን እኮ ትዓፅወልካ እያ። النفس إن لم تشغلها بالخير شغلتك بالشر ኢሎም። እዛ ነፍስያ እዚኣ ኣብ ጽቡቕ ዘይተውዕላ እንድሕር ኮንካ፣ ኣብ ጽቡቕ ስራሕ እንድሕር ዘይትመርሓ እንተ ኮንካ፣ ግዴታ እሳ ናብ ሕማቕ ነገር ክትመርሓካ እያ። ኩላትና ርእሰይ ርእሰ ማተይ። ዕድል እንድሕር ሂብካያ ፍጹም ነብስኻ ንጽቡቕ ኣይትመርሓካን እያ። ወሊዛሊክ መንእሰይ ኮይኑ ከኣ ጋና ስጋብ እታ ንዕኡ ትመስሎ፣ ንዓኣ ስጋብ ዝመስላ፣ ንምንታይ ንሕና ክንጽበ ንውዕል? ክንደይ ነገር ስራሕ ክንገብር ንኽእል፣ ክንደይ ክነሳልጥ ንኽእል፣ ክንደይ ደገፍ ዘድልዮም ሰባት ክንድግፍ ንኽእል ማለት እዩ። እንድሕር ተኻኢሉ ኸዓ፣ እቲ ዝበለጸ ድማ፣ እንድሕር ዝታት ኩሉ ተኻኢሉ፣ ከምቲ ዑለማእ ዝብልዎ ማለት እዮም፣ ረሱል ሰለላሁ ዐለይሂ ወሰለም፣ የስዓ ፊ ተብኪር ብተዝዊጅ ኣልበኒን፣ ቀልጢፍካ ኣብቲ ክእለት እንድሕር ኣለዎ ሰብ ኮይኑ ኸዓ፣ ቀልጢፉ ተቓላጢፉ ኣብ ሓራም ከይኣተወ ሕስ ንኽገብር፣ ናይ ፋሚሊ ትርጉም ክፈልጥ፣ ክወልድ ከሎ ሓላፍነት ይስምዖ። ለኣኑ ከይወለድካ ከይተመርዓኻ ሓላፍነት ኣይስምዓካን እዩ። ደሓር ከኣ እቲ መንእሰይ ኩሉ ግዜ መንእሰይ ዝነብር እዩ ዝመስሎ። ስብሓንላህ፣ ረሱሉላህ ሰለላሁ ዐለይሂ ወሰለም እንታይ ኢሉና? ኩልኹም ከም ትፈልጥዎ ሓዲስ፣ "እቕተንም ኸምሰን ቀብለ ኸምስ፣ ሓሙሽተ ነገራት ቅድሚ ሓሙሽተ ነገራት ተጠቐመለን" ኢሉና ረሱል ሰለላሁ ዐለይሂ ወሰለም። ሕጂ ቅድሚ ናፍታ ናይታ ጓል ኬዝ ቅድሚ ምእታወይ ማለት እዩ፣ ማ ዓርፍ ክንደይ ሰዓት ጌርና ኣለና ማለት እዩ ካብ ንዘራረብ ምሳኹም፣ 1 ሰዓት ጌረ ማለት እዩ። ዓይኑ፣ ልኡኽ መጺኑ ነይሩ፣ ኣሕጽር እየ ዝብል ማለት እዩ። ከንውሖ ኣይደለኹን፣ ላኪን እቲ ዘረባ እቲ ሓደ ነቲ ሓደ ዝስሕብ ማለት እዩ። ንወድእ እንድሕር ኢልኩም ኣብዚ ጠጠው ከብሎ ይኽእል እየ። ላኪን ኣብዚ ዘለኹም 200 ሰባት ትኾኑ ኣለኹም። ኣይ ደሓን ቁሩብ ክንውስኽ እንድሕር ኢልኩም ግን፣ እቲ ካልእ፣ ኣነ ዝገርመኒ እቲ ሰብ ኣብ ድራማ ድዩ ኣብ ገለ ድዩ ብ5 ሰዓት ብ10 ሰዓት ይሕልፎ እዩ። ላኪን ኣብቲ መውዱዕ ዲን ክኸውን ከሎ ግን 5 ደቂቕ 10 ደቂቕ ክኾኑ ይደልዮ። ያዕ በጃኹም ኣረድኡኒ ንምንታይ እዩ? ለኣኑ፣ እዚ ናይ ህይወተይ ኢልካ ትሓስቦ እንድሕር ኮንካ፣ ያዕኒ ብሓጺር ግዜ ዝመጽእ ኣይኮነን ማለት እዩ። እቲ ሰብ መስዋእትነት ክኸፍል እንከሎ ነቲ ንዓኻ ንኸብጽሕ ኢሉ ከብል ከሎ፣ ኣነ ንዓይ ንዓኻትኩም ኢለ ይኾንኩ፣ ነታ ነብሰይ ኣጅሪ ክኣቱ ኢለ እየ። ላኪን፣ ያዕኒ ወከኢኑ መለል እንድሕር ዝስልችወኩም ኮይኑ ንገሩኒ ቢላ ዓለይኩም። ዘሰልቹ ነገር ኣነ እንድሕር ዝዛረብ ኮይነ ወላሂ ጠጠው ከብሎ። ለኣኑ ኣነ ልክዕ ከምታ ነብሰይ ገይረ ስለ ዝሓስብ እየ። ኣነ ናይ ብስልምና ምምክን 20 ሰዓት ክሰምዕ ይኽእል እየ፣ ጸገም የብለይን። ነቋርጾ? እንታይ ትብሉ ያ ኢኽዋ ያ ኣኸዋት? ቀጽሊ ትብሉ ሰባት ምልክት ተሂብኩምኒ ጽቡቕ ነይሩ። ቀጽሊ፣ ኦኬ። ያኒ ሓደ ተረኺቡ ኣሎ። ጀዛከላ ኸይር። መን? ናስራ? ጀዛከላ ኸይር። ባረከላ ፊኩም። ኦኬ። ናይታ ሓፍቱ ኬዝ ክነግረኩም እየ። ኣብኡታት ጠጠው ከብሎ እየ። ምኽንያቱ ኩሉ መራ ከምዚ ጌርና ሓደ መውዱዕ ኬዝ ናይቲ ኣብ ተግባር ዝግበር ኣብ ህይወት ደቂ ሰባት ክነግረኩም እየ። ጠብዓን፣ እቲአን ኣኸዋት ኣኽቢረን፣ እቶም ኢኽዋ ኣኽቢሮም፣ ከምዚ ሽግር ኣለና፣ ከምዚ ጸገማት ኣሎ ዝብሉ ባረከላሁም ፊሆም። ኣነ ጠብዓን ናታቶም ጥራይ ዝብሉኒ፣ ወላ እኳ ተዘይደውሉለይ 100,000 ዓይነት ኬዛት ይፈልጥ እየ ኣነ። ወላ ብህይወተይ ዝሓለፈ፣ ወላ ብኻልእ ህይወት ዝሓለፈ፣ ሓድስ ወላ ሓረጅ፣ እዚ ኣይንስእኖን፣ መሊኡ ኣሎ። ምስኡ ግን እስልምና እውን ኣቐሚጡልና እዩ። ሓዲስ ረሱል ዐለይሂ ሰለም ከምኡታት ዝሽግር ዝመጽእ እውን ኣቐሚጡልና እዩ። ኣብቲ ዲን ኣሎ እዩ፣ ብኸመይ ጌርካ ይፍታሕ ማለት እዩ። ላኪን እቲ ዋቅዕ ዘሎ ኸዓ ሰብ ኣሚኑ ክነግረካ ከሎ፣ ኣነ ምንም ጠቕሚ የብለይን፣ ንዓኻትኩም ኣብዚ፣ ተረት ተረት ወይ ድማ፣ ካንያ መካን ኣይኮነን ኣነ ቀሳ ክነግረኩም። እንታይ ደኣ ኣብ ዋቅዕ ኣሎ፣ ኣብቲ ተግባር ኣሎ፣ ኣብቲ ህይወት። ኣብ ምንታይ ዓዲ እዩ ብዘይግድስ፣ ኣብ መን ሕብረተሰብ እዩ ብዘይግድስ፣ ኣብ ምንታይ ቀቢላ እዩ ብዘይግድስ። ላኪን ኣብቲ እስላማይ ናህና፣ ከምዝታት ይርከብ ኣሎ ክብለኩም ከለኹ፣ ንስኻትኩም ከኣ ተመሊስኩም ሰሚዕኹም፣ ኩላትና ነብስና ንፈትሽ። ኣኪድ ኣብ ጎንና ከምኡታት ዓይነት እንድሕር ኣጋጢሙና፣ ንሕና እስከ ተመሊስና እቲ ረቢ ዝፈትዎ እስከ ክንገብር ንጽዓር እየ ክብለኩም ደልየ። ኣነ ሎማዓንቲ እዚ ኬዝ እዚ፣ ኡኽቲ ዝደወለትለይ ማለት እዩ፣ ንዓኣ፣ ያዕኒ፣ ጠብዓን ንዓይ ብብዙሕ ሰዓታት ሒዛትኒ ክትገልጸለይ፣ ኣብቲ ህይወታ እንታይ እየ ተረዲኤ ማለት እዩ። ኣብቲ ህይወት እዚ፣ ካብቲ ህይወታ ጥዕም፣ ጥዕም፣ ጥዕም ኣቢላ ኣምጺኣ ነጊራትኒ። ላኪን ስጋብ ክንደየናይ ዓቢ ሽግር ኣሕሊፋ እዛ ሰብ እዚኣ ኣብቲ ጸገማታ ማለት እዩ፣ ተረዲኡኒ። ምኽንያቱ ምን ኩትር ማ ነዊሑ ማለት እዩ። ምን ኩትር ማ ትበኪ ነይራ። ምን ኩትር ማ ነብሳ ብሌም ትገብር ነይራ። ምን ኩትር፣ ያዕኒ፣ ኣነ ኢለኩም እየ ቅድሚ ሕጂ፣ ናይ ደቂ ኣንስትዮ ሕጂ ዘምጽእ ዘለኹ እሳተን ደዊለን ስለ ዝዛረባ ዘለዋ እየን። ናይ ደቂ ተባዕትዮ ሽግር የለን ማለት ኣይኮነን። ላኪን ኢኽዋ ባቦርድ ደዊሎም ሓቃተን እየን። ንሕና ከማነይ ብዙሓት ደቂ ኣንስትዮ ኣሕዋትና ዝድውላልና ኣለዋ፣ ከምዚ ዘጋጠመን ኣሎ ዝበሉ ኸኣ ኣለዉ። ስለዚ እቲ ኬዛት ዝመጽእ ናይ ደቂ ተባዕትዮ እውን ከምኡ ዓይነት ብጣዕሚ ኣምሪሮም ደቂ ኣንስትዮ ሽግር ዝገብራ እንድሕር ኣሎ ኮይኑ ኸኣ ተዛረቡ። ንዓይ ወላ ብመስመር ብበይነይ ንገሩኒ ከልዕሎ እየ። ናይ ግድን ኣይኮነን ኣብዚ ደው ኢልኩም ክትዛረቡ። ሕጂ ግን ናይዛ ሓፍትና ክነግረኩም ብሕፅር ዝበለ ማለት እዩ። እንሻኣላ ብሕፅር ዝበለ ክገብሮ ክኽእል ክፍትን ማለት እዩ። እቲ መጀመርታ ዝመፀ እቲ ምርኻብ ማለት እዩ ብፌስቡክ እዩ። ሕጂ እቲ ዘመን ዘምፅኦ እንድዩ። ፌስቡክ ማለት ኩሉ ሰብ ኣብ ፌስቡክ ትፋለጦ ሕማቕ ማለት ኣይኮነን፣ ኩሉ ሰብ ኣብ ፌስቡክ ትፋለጦ ፅቡቕ ማለት ኣይኮነን። ላኪን ያዕኒ ሓደ ወሲላ ድዩ ኮይኑ ኣብ ዘመን እዚ መራኸብን መፋለጥን? ለኣኑ እንታይ ድዩ ኮይኑ መስለኩም? እተን ደቂ ኣንስትዮ ወይ ድማ ኣብ ስደት ድየን ዘለዋ፣ ኣብ ገዘአን ድየን ዘለዋ፣ ኣብ ዓደን ድየን ዘለዋ፣ ምስ ቤተሰብ ድየን ዘለዋ? እዚ ከምዚ ቅድሚ ሕጂ ንሕና ኣብ ናተይ ጀነሬሽን ዝነበረ መሰለን መፂኦም ገዛ ኳሕኲሖም ጓል እከለ ኣላትኩም እሞ ክንሓትት ዝብል ግዜ ከምኡ የለን። ሕጂ ከምኡ ይኮነ። ለኣኑ ኣብ ገዛኻ መፂኡ ዝሓተካ ዘይክህሉ ስለ ዝኽእል እቲ ወሲላ ሰብ ኣይጠቐመሉ ክንብል ኣይንኽእልን ኢና። ጣለማ ብኣማና ሰብ ተጠቒሙሉ ማለት እዩ። ላኪን ሕጂ እንታይ ኮይኑ? ንሱ ይምኪን ኣብ ካልእ ዓዲ ኮይኑ፣ ንሳ ኣብ ካልእ ዓዲ ኣላ። መጀመርታ ጋና ስጋብ ዝረኽባ እንታይ ይብሉ ነይሮም? ምሳሌ ኣነ ዘይትርስዐኒ ብሓበሻ ኩሉ ግዜ፣ ንኣቦ ደቀይ ይብሎ ነይረ ከማ እንታይ ይብል ማለት እዮም? ወዲ ተባዕታይ ናይ ሓበሻ ድዩ ወላ ናይ ኩሉ ሰብኣይ ዕሙመን እንታይ ይብል? ስጋብ ዝረኽበኪ ረኻቢኺ ይርከበኒ፣ ምስ ረኸብኩኺ ረኻቢኺ ይርከብኪ። እንታይ ማለት እዩ? ስጋብ ንዓ ዝበፅሐላ፣ ያዕኒ ኣና ኣዳሒ ብዑምሪ ዓሻኒክ ይብላ ማለት እዩ። ንዓኺ ህይወተይ ኣጥፊኤ ተቓሊሰ ክመውት እየ ይብላ ማለት እዩ። ምስ ረኸባ ግን እዚ ኩሉ ይጠፍእ። ስጋብ ዝበፅሕ ንዓ እዩ። እዚ ናይ ወዲ ተባዕታይ ሃዳናይ እንዲ ወዲ ተባዕታይ ምህዳን እዩ ዝፈቱ። ልክዕ ከምዚ ሃዳናይ ዝትኩስ፣ ያዕኒ እንታይ ሽሙ ክረክብ ከምኡ እዩ። ያዕኒ ሕቶቶም ኩሎም ደቂ ተባዕትዮ ከምኡ እዮም። በቃ ጓል ኣንስተይቲ ክሃድኑ እዮም ዝውዕሉ። ከምኡ እዩ፣ ከምዚ ናይ ሃዳናይ ስራሕ እዮም። ስብሓንላህ፣ ኢላ መን ረሒመ ረቢ፣ ኢላ ረቢ ዝፈርሕ ተኮይኑ። ስለዚ ስጋብ ዝረኽባ ከምኡ ይብላ ማለት እዩ። ብፌስቡክ ተፋሊጥዋ ድዩ? ያዕኒ ዘሎ ፍቕሪ ኣብ ዓለም ዘየለ ፍቕሪ የርእያ፣ የስምዓ፣ ተኣምኖ። ከምቲ ዓንተው ዝበልናዮ ተኣምኖ ማለት እዩ። ንመርዓን ንደርዓን ክበፅሕ ኢላ ተፈላለየ መስዋእትነት ከፊላ እዚ ሰብ እዚ ኣብቲ ዝብፃሕ ኣብፂሓ ክንደይ ነገር ጌራ ማለት እዩ። ተምፅኦ ኣብቲ ዘላቶ ቦታ ተምፅኦ ማለት እዩ። ብዘይግድስ ኣበይ ቦታ እዩ ተምፅኦ። ኣምፂኣቶ። ስብሓንላህ፣ ኣወለን፣ እቲ ከባቢ ዘሎ ቤተሰብ ዝፈልጥ ድዩ ገለ ዝፈልጥ ድዩ? ብዙሕ ነገር እቶም ቤተሰባ ዳ ዓፍወን መጀመርታ እቶም ቤተሰባ ደስ ኣይበልዎን። ናይ ጓል ደቂ ኣንስትዮ ንገብሮ ጌጋታት ከዓ ክነግረኩም ንእግሪ መንገደይ። ጓል ኣንስተይቲ ቤተሰባ ኣሕዋታ ብሕልፊ ዝፈትዋ ኣሕዋታ ኣዲኣ ኣቦኣ እዚ ነገር እዚ ኣይጠቕመክን እዩ ኣሎ። ኣብ ሓደ ሓደ ግዜ ሙተዓሲፊን እዮም ዝኾኑ፣ ትኽክል ኣይኮኑን ዝፈርዱ። ኣብ ሓደ ሓደ ግዜ ከዓ ሓቂ ዝፈርድዎ ነገር ኣሎ። ኣነ ብኣይ ዝሓለፈ ማለት እዩ። እዚ ሰብ እዚ ኣይጠቕመክን እዩ፣ ግደፊ ገለ ክብልዋ እንከለዉ ሓደ ሓደ ግዜ እቲ ፍቕሪ ብሕልፊ ሰበይቲ እንድሕር ወዲ ተባዕታይ ሒዝዋ ዕውርትን ኣይትሰምዕ ኣይትርኢ እያ ትኸውን። ኣዕማ ወኣብከም እያ ትኸውን። ኣይትሰምዕ ኣይትርኢ። ፈብታሊ እቲ ወዲ ተባዕታይ ዝበላ እቲ ዝፈትወቶ ጥራይ እያ፣ በቲ ስምዒታ ጥራይ እያ ትግዛእ ማለት እዩ። ከምቲ ካብ መጀመርታ ዝበልናዮ ረብል ዓለሚን ስምዒታ ስለ ዘበሎ ንምንታይ እያ ከምኡ ገይራ? ኣስባብ ብዙሕ ነገር ክህልዋ ይኽእል እዩ። ንሳ ንፍዕቲ፣ ብጣዕሚ ንፍዕቲ ሰብ ክትከውን ትኽእል እያ። ላኪን ዘይረብሕ ሰብ መፂኡ ግን፣ ክዕሽዋ ይኽእል ማለት እዩ። ሕጂ ከምኡ ኮይና እዛ ሰብ እዚኣ ኣልሙሂም ክኾነኒ ኢላ ቤተሰባ ተቃዊማ ተመርዕያቶ፣ ብዙሕ ሽግር ኣሕሊፋ፣ ብዙሕ ነገር ንዕኡ ኣብቲ ዘላቶ ቦታ ንክተምፅእ ዘይበሃል መስዋእትነት ከፊላ ከምቲ ዝገለፀትለይ ማለት እዩ። ፍዕለን ያዕኒ ዓብዪ ኣብ ተፈላለየ ዓዲ ከይዳ ክንደይ ሽግር ኣሕሊፋ ማለት እያ። ክንደይ ገንዘብ ኣውፂኣ፣ ክንደይ ቢላ መጠረሽትኡ ረብል ዓለሚን ያዕኒ ኣስባብ እንድዩ፣ ክልተ ቆልዑ ትወልድ እዩ። እዚ ክትወልድ እንከላ እንዳኸደት እንዳመፀት እያ ወሊዳ ማለት እዩ። በይና ግን እዞም ቆልዑ ስጋብ ንሱ ዝመፅእ ኣዕብያቶም። ሲንግል ማዘር ኮይና ወይ ድማ በዚ ዓዲ ኤንሳ ማማ ይብልዎ፣ በይና ኣደ ኮይና እዞም ቆልዑት ንሱ ስጋብ ዝመፀላ ብሃንቀውታ እንዳተፀበየት ብሓደ ኮይናሲ ሓቢርናስ ፋሚሊ ኮይናስ ኢላስ እዚ ኩሉ ሕልሚ እንዳገበረት ኣብቲ ዝመፀላ መዓልቲ ግን ሰሙን ኣይገበረ፣ ዓመት ኣይገበረ፣ እለት ኣይገበረ፣ ናብ ኣቢዩዝ ጀሚሩ፣ ናብ ክተሃረም ጀሚሩ፣ ክፃረፍ ጀሚሩ፣ ከናእሳ ጀሚሩ። ያዕኒ ዝግበርን ዘይግበርን ወላሂ ልዓዚም ያዕኒ ነብስኻ ያዕኒ ዘንቀጥቅጠሉ ነገራት እዛ ሰብ እዚኣ ኣሕሊፋ ማለት እያ። ሕጂ መደወሊኣ እዚ ነገር ኮይኑ እንድዩ መደወሊኣ ሕጂ ኣስለን ትድውል ዘላ ንሓደ ነገር ሕልናኣ ንኽትዕርፍ ሕልናኣ ኣነ እዚ ገይረዮ ዘለኹስ ትኽክል ድዩ እስልምናስ እንታይ ይብለኒ ብዛዕባኡ ኢላ እያ ንዓይ ደዊላትለይ። እምበር እቲ ነገር ኮይኑ ሓሊፉ እዩ። ግን እቲ ዘላቶ ኩነታት ግን ብጣዕሚ ሕማቕ ኩነታት ነፍስየታ ሕማቕ ከም ዘላ። ምክንያቱ ኣብ ዓዲ፣ ክወስድዎም ዝኽእሉ ደቃ ቦታ ስለ ዘላ ከዓኒ እዛ ሰብ እዚኣ ኣደ ኮይና ሕጂ ክልተ ቆልዑት ሒዛ ነፍስያ ሕማቕ እንድሕር ኣላ ኮይና እዞም ቆልዑ እዚኦም መንግስቲ ክወስዶም እዩ። መንግስቲ ወሲድዎም ኣይ ኣስላም ኣይ ክርስትያን ኣይ ገለ ኣይ ጎለ ኣጎላጉል ኮይኖም ክዓብዮም። ንሳ ከዓ ሙምኪን ነብሳ ክተጥፍእ ትፅዕር ዓላ ሓሰብ እቲ ኢማን ናታ ዓላ ሓሰብ እታ እሹማ ኣብ ሕማቕ ክትወድቕ ትኽእል ማለት እያ። ምክንያቱ እቲ ሕብረተሰብና እቲ ሓበሻ ኣስላማይ ከዓ ኩሉ ሰብ እዚ ኩሉ ሽግር እንዳሕለፈት እንዳፈለጠ ከሎ ምስቲ ንዕኡ ዝበደላ ሰብ ምስኡ ኮይኖም ማለት እዩ። ንምንታይ ኢና ንሕና ሓቂ ክንፈርድ ዘይንኽእል? ንምንታይ ኢና እተቕላኽ እዚ ክንብል ዘይንኽእል? መጠረሽትኡ እዚ ኩሉ ፀገም ኣሕሊፋ ንዓ ጥራይ ዘይኮነ ወላ ነቶም ቆልዑት ከማን ኣብ ሕማቕ ቦታ ኣብፂሕዎም ማለት እዩ። ብመውቃዕቲ ጥራይ ዘይኮነ ብብዙሕ ነገራት ማለት እዩ። ብድፉኑ መቸም ኣይጠፍኣኩምን እዩ። ቆልዓ ንእሽተይ መውቃዕቲ ጥራይ ኣብ ካልእ ክበፅሕ ከሎ ኣይጠፍኣኩምን እዩ። ንዓኣ ከዓኒ ያዕኒ በቲ ሓላል ዘይኮነ በቲ ሓራም ያዕኒ ሓታ ሃሪሙ ልባ ጠፊኡ ያዕኒ ደፊርዋ ማለት እዩ። ምክንያቱ ትቃወም ስለ ዝነበረት ኣይደልን ስለ ትብል ዝነበረት ስጋብ ሕክምና ትበፅሕ። እዚ ኩሉ ከዓ ክትገብር ከለካ እቶም ኩፋር ንብሎም ንሕና ኣብ ሕክምና ድዩ ኣብ ኩሉ ቦታ ከዓ ኩሉ ይምዝግብዎ ኣለዉ። ምክንያቱ እዛ ሰብ እዚኣ ሆስፒታል ትኣትዋ ኣላ መዓልቲ መዓልቲ ይርእይዋ ኣለዉ። ኣካላ ኩሉ ተወቂዑ በሰላ ኮይኑ ብመቐስ ተሃሪማ ብገለ ተቢላ እዚ ኩሉ ይርእይዎ ኣለዉ ይምዝግብዎ ኣለዉ። ንስኺ ሰብኣይኪ ከምዚ ይገብረኪ ኣሎ? ኖ ኣይኮነን ወላ ሓንቲ በቃ ኣይኮነን እንዳበለት ተኣብዮም ማለት እዩ። ስጋብ መጠረሽታ ተኣብዮም። ንሳቶም ግን እቲ ፅቡቁ ከማን ኣይኮኑን ብመልሓስ ዝሓልፍ ኣይኮነን ኩሉ ዶኩመንት እዩ ዝግበር። ዶኩመንት ገይሮሞ መጠረሽትኡ ጠኒሳ ሓታ እቲ ቆልዓ ጠኒሳ ሲ 10 ግዜ ንምስኺ ከም ደርሆ ዲ ክትጠንሲ እንዳበለ ኣናኢስዋ። ክንዲ ኣልሓምዱሊላህ ረቢ ንዕማ ሂብዎ። እዚ ጥንሲ መጠረሽታ ዝጠነሰቶ ከዓ ብመሃረምትን ብገለን ከይዱ እቲ ቆልዓ ማለት እዩ። ከይዱ መጠረሽትኡ ያዕኒ ኣብቲ ሕማቕ ገደባት ምስ ተበፅሐ ማለት እዩ። እዚ ኩሉ እንታይ እዩ? ወረቐት ቀልጢፍኪ ክትውድእለይ ኣለኪ። ወረቐተይ ቀልጢፈ ክሕዝ ኣለኒ። ኣነ እኮ ንወረቐት እየ መፅየ እምበር ንዓኺ ኣይኮንኩን መፅየ። ያዕኒ ክንደይ ግፍዒ ዘረባ ወረጊ ኣነ ወላሂ ክዛረቦ ኣብ ቅድሚኹም ዘሕፍረኒ ዘረባታት እዩ። ክንደይ ግፍዒ ዘረባ ወዲ እስላማይ ክዛረቦ ዘይግባእ እሞ ነስላመይቲ ሓፍቱ። ጠብዓን ኩሉ ዓለም ክሰምዖ እዩ ዘረባ እዚ። ሓቂ እዩ ከዓኒ። ሓንቲ ካልእ መንእሰይ ደው ኢላ ከማን ከምኡ እያ ኢላ። ንሕና ንፈላለ ዘለና መንእሰይ ብዙሓት ቆልዑት ብዘይኮነ መንገዲ እንዳሓተቱና እንዳበላ እየን። ያዕኒ እተቁላህ ረብል ዓለሚን እእቱ ሓርተኩም ኣና ሽእቱም ኢሉ። በኒ እስራኤል ኣብ መዲና ደቂ ኣንስትዮ ብሕማቕ በቲ ዝሓረሞ ይረኽብዎን ነይሮም። ቁርኣን እእቱ ሓርተኩም ኣና ሽእቱም ምስ በለ ኣሃ እስልምና ከማነይ ከምዚ ፈቒዱ ኢሎም ተዛሪቦም። ኣይኮነን። እእቱ ሓርተኩም ማለት ሓርስ ማለት እቲ ትወልደሉ ቦታ እዩ። በቃ ሓርስ ማለት ሲ ትዘርኣሉ ቦታ እሱ ጥራይ እዩ ዝፍቀድ ኣብ እስልምና። ኣብቲ ዝተዘሪኡ ዝበቕለሉ ኣብቲ ቆልዓ ዝመፀሉ ዳ እምበር ኣብ ካልእ ቦታ ኣይፍቀድን እዩ። ማንም ጓል ኣንስተይቲ ከዓ መብት ኣለዋ ክትፋታሕ ኣይደልን ክትብል እንድሕር ብዘይኮነ መንገዲ ሰብኣይ ሓቲትዋ ኮይኑ በዓል ዋዕዳ ዓቕዲ ዝገበረላ ዓላ ኪታቢላህ ወሱነት ረሱሊሂ ዝሓተታ ሰብኣይ ብከምዚ ዝሓታ ሰብኣይ መሰል ኣለዋ ኣይደልን ኢላ ክትኣቢ። ለኣኖ ኣወለን ጥዕና እዩ እዚ። ካልኣይ ከዓ ክትወልድ እያ ትኣቱ ዘላ እምበረይ ገይ ክትከውን ኣይኮነትን ትኣቱ ዘላ ትምርዖ ዘላ። እንድሕር ናይ ገይ ድልየት ኣለካ ኮይኑ ንስኻ ኪድ ምስቶም ገይ ረቢ ዝፀልአልካ ምስኣቶም ኪድ። ኣማ ምስ ኣስላመይቲ ሓፍትኻ ግን ናብ ከምኡ ክትእትዋ ግን ዓይብ ሓራም ብጣዕሚ ዘሕፍር እዩ። እዚታት ንሕና ዘይተዛረብናሉ ከዓ መን እዩ ክዛረበልና ደሊና? መን እዩ መፂኡ ክዛረበልና? ባዕለ ካልእ ክዛረበልና ደሊና? ኣነ ኣብ ኣስላም ኣሕዋትና ኣብ ኣስላም ደቅና ከምዚ ይርከብ ኢለ ወላሂ ልዓዚም ኣይግምትን ነይረ። ምክንያቱ ኦኬ እቲ ክዓብድ ዝደሊ ወላ ሕማቕ ዝገብርስ ምስተም ሕማቕ ዝገብርስ ኦኬ ትብል። ሕጂ ሓንቲ እኽቲ ትብለኒ ወላ ተን ዕርኽቲ ዝሕዝወን ክርስትያን ደቂ ኣንስትዮ ኢላትና። ኣነ ክነግረኩም ኣለዉ እዮም መዓት ምስ ክርስትያን ዝኸዱ ኣለዉ እንዲዮም ዕርክነት ይሕዝወን እሳተን ከይተረፈ ፈንፊነንኦም። እንታይ እዮም እዞም ኣስላም ብሕማቕ ዝሓቱና ዘለዉ? እቶም ክርስትያን ደቂ ዓድና ከማኒ ብንቡር ይሓቱና ኣለዉ ኢለን ይዛረባ ኣለዋ ኢለን። ኣነ ክነግረኩም ሓቂቀተን ዝበሃል ዘሎ እዩ። ወኣነ ታዕሚም ገይረ ኣይኮንኩን ኩሉ ሰብ እዩ ማለተይ ኣይኮንኩን። ኣሎ እዩ ግን ዝግበር ዘሎ እዩ። ዝግበር እምበር ዘይንገር፣ ዘይንገር እምበር ዘይግበር የለን ይብሉ። ሓቃቶም እዮም። ንስኻ ኣብቲ ካልእ ዓለም ናይ ባዕልኻ ተነሪካ ለካ ከምዚ ኣሎ ዶ ኢኻ ትብል። ንምንታይ ዘሎ ኣይመስለካን እዩ። ብዙሓት ኣኸዋት ደው ኢለን ከምኡ ኢለናኒ፣ በጃኺ ኣልዕልና እዚ ጉዳይ እዚ ከምዚ ኢሎም ስለ ዝሓትወን ዘሎ ብዓዲ እንግሊዝ ድዩ ብገለ ድዩ ብካልእ ዓዲ ድዩ ብገለ ድዩ ብኩሉ ይመፅእ ኣሎ። ኣብዚ እውን ዘየለ ኣብ ኩሉ ዓዲ ኣሎ ማለት እዩ። መስጊድ እንዳኸደ ዝሰግድ ሰብኣይ ንጓል ኣንስተይቲ ኣስላመይቲ ሓፍቱ ከምኡ ኢሉ ክሓቶ፣ ኣብ ፊልምኻ ትሪኦ፣ ኣብ ገሌኻ ትሪኦ፣ ኪድ ኣብ ካልእኻ ጌርካ ግበሮ እምበር ኣብ እስላመይቲ ሓፍትኻ መጺኻ ብዋዕድን ሓላልን ሓዳር ክትገብር፣ ናብራ ክትገብርን ደቂ ቆልዑ ክትዕቢ ኢላ ዝኣተወት ሰበይቲ እንታይ ግበርኒ ትብላ? እንታይ ገበረት ኣብዚ ሽግር እዚ ትኣቱ? ነብስና ክንሕሉ ንሓድር ኣለና ኣይትብለንን? ተኸየሉ፣ ምስ ሰብኣያ ኮፍ ኢላ፣ ምስ ሰብኣያ ሓዲራ ደቂሳሲ ሰብኣያ ክትሕሉ፣ ሰብኣያ ከይደፍራ። ተኸየሉ። ኣብዚ ኤሮጳ ቅድሚ ሕጂ ሲ ሰበይቲ ንሰብኣያ ክሓታ ከሎ ሲ ብዘይ ድልየታ ሕራይ እንድሕር ምስኣ ደቂሱ ሲ ምድፋር ይብሉ ነይሮም። ንሕና ከዓ ኣብ እስልምና እንታይ እዩ? በቲ ንቡር ክሓታ ከሎ ሰብኣያ ኣይትእበይዎ እዩ፣ ኣይትእበዮ እዩ ዝብላ እስልምና። በቲ ንቡር ናይ ግድን ሰብኣይ ተሓቲቱኪ ኖ እንተልኪ መላኢካ ይላዕንኹ እዩ ዝብል። ስለዚ ሓቂ ናቱ ስለ ዝኾነ፣ ለኣኑ ንምንታይ እዩ ዝምርዓዋ ዘሎ? እስትምታዕ። እሱ ክምታዕ፣ እሳ ክትምታዕ እዩ ዝምርዖ ዘሎ። ንእግሪ መንገዱ ከዓ ንክወልዱ ንክኸብዱ ማለት እዮም። ስለዚ ከምኡ እንድሕር ኮይኑ፣ በዚ መንገዲ እዚ፣ ብዘይ መንገዲ፣ በቲ ዘይፈቐደ ክሓትት ከሎ ግን እዚ ናብ ዘይእትው እዩ ዝእትዋ ዘሎ፣ ናብ ዘይኮነ እዩ ዝእትዋ። ረብል ዓለም ኩሉ ነናቱ ቦታ ሂብዎ። እዚ ሕማቕ ቦታ እዚ ሕማቕ ነገር ክወፆ ዳ እምበር ማንም ምንም ነገር ክኣትዎ ኣይተፈቐደሉን። ያእኺ ናይ ሕማቕ ነገር ቦታ እዩ። እዚ ረቢ ነጊሩና፣ ኩሉ በቦትኡ ገይሩልና። ብጸጋማይካ ከማን ኣይትብላዕ ይብል። ንምንታይ? ብጸጋምካ ብዙሕ ነገር ስለ ትሕዘሉ፣ ብጸጋማይ ኢድካ ብዙሕ ርስሓት ስለ ተልዕለሉ፣ ብጸጋማይ ኢድካ ብዙሕ ነገር ስለ ትጥቀመሉ፣ ብጸጋምኩም ኣይትብልዑ ኢሉና ረቢ። ብጸጋምኩም ኣይትስተዩ። እዚ ጸጋመ እዩ። ንብዙሕ ሰብ እዚ ኣነ ብየማን ክሰቲ ከለኹ ብጸጋም ትሰቲ ኣለኺ እንዳበለ ሰብ ኣትዒቡኒ። ብጸጋማይ ኣነ ኣይሰቱን እየ። እዚ የማናይ ኢደ ኢለ ብዙሕ ግዜ ተዛሪበን እግሪ መንገደይ። ላኪን ብጸጋምካ ምብላዕ ሓሪምዎ እስልምና። ብጸጋምካ ኣይትደቅስ። ብየማን፣ ረብል ዓለሚን ብየማን እዩ ዝፈቱ። ሕጂ ከዓ እቲ ቦታ ንሱ ከዓ ናይ ሕማቕ ስራሕ፣ ናይ ሕማቕ ዝወፆ ነገር ስለ ዝኾነ ስራሕ ኣለዎ። ንሱ በሊዕኻ ትወፀሉ ነገር እዩ ጥራይ ተፈቒድሉ ክኸውን። ንኻልእ ነገር ክኸውን ኣይተፈቐደን። ብኡ ዝመፀ ሙትዓ የለን። ተዝኸውን ነይሩ ረቢ መሓለሎ ነይሩ። ረቢ ጠፊእዎ ካባና። ላኪን ክንደይ ጉድኣት እዩ ዝመፅእ ዘሎ፣ ክንደይ ሕማማት እዩ። እቶም ጌይ ኮይኖም ከማን ክንደይ ሕማም የሕልፉሉ ኣለዉ ሰብ። ክንደይ ቆልዑት ኣብ ፈቐዶ ዓዲ እንዳኸዱ ቱሪስት ኮይኖም ትሪእዎም ኣለኹም። ክንደይ ቆልዑት መሳኪን። ሕጂ እኮ ወዲ ቆልዓ እዩ ዝሕሎ ዘሎ ካብ ጓል ኣንስተይቲ ንላዕሊ። ንምንታይ? እሳቶም ኣብ ዝኾነ ቦታ ስለ ዝዘውተሩ። ወልዕያዙ ቢላህ፣ ረቢ ይሰልመና። ወዲ ተባዕታይ ቀደም ጓል ኣንስተይቲ እያ ትሕሎ ነይራ። ኣዴኻ ትሕልወካ፣ እግርግርካ ትኸይድ፣ ጓል ከይትድፈር። ሕጂ ግን ጓል ኣይትድፈርን እያ፣ ወዲ እዩ ዝድፈር ዘሎ። ያእኺ ከምዚ ዘመን ኢና በፂሕና ዘለና። ናብ ረቢ ክንምለስ ኣለና ኩላትና። ኣብ ናይ ካልእ ኣሎ ኣይንበል። ኣብ ኣስላማይ ወዲ እስላማይ ባዕሉ ዝገብሮ ዘሎ ዝዛረብ ዘሎ እዩ ሕጂ። እዛ ጓል ሰብ እዚኣ ጓል እስላም፣ ኣስላም ጓል እስላም እያ። እሱ ኣስላማይ ወዲ እስላማይ እዩ። ንዓኣ ግን ብከምዚ ብትሕቲ እግሩ እንዳረገፀ ማዕሮ ጥንሳ ክትሰድድ፣ ማዕሮ እዚ ኩሉ ክትገብር፣ መጠረሽትኡ ግን ኣብቲ ሕጊ ዘለዎ ዓዲ ስለ ዘላ መንግስቲ ሒዝዎ ማለት እዩ። ሕጂ እቲ መጠረሽታ ነጥቢ ክንመፅእ፣ መንግስቲ ኣሲርዎ። ምክንያቱ ተረኺቡ ማለት እዩ። ኣብ ደገ ኣብ ዝኾነ ኣብ ቅድሚ ሰብ ክሃርማ እንከሎ፣ ኣብ ቅድሚ ሰብ ኣቢዩዝ ክገብራ እንከሎ ናይ ግድን መንግስቲ ኣሎ። መንግስቲ እንድሕር ኣሎ፣ መንግስቲ እንድሕር መፂኡ ሓልይዋ፣ እንታይ ደኣ እሞ ናብ ምን ደኣ ክትከይድ? ሓው የብልካ፣ ሰብ የብልካ፣ ኦም የብልካ። እዚ ኩሉ ቤተሰብ፣ ደቂ ዓድኻ እንዳሰምዑ እንዳረኣዩ ምስኡ ሕማቕ እንዳረኣየ እንከሎ፣ ንስኺ ደሓን እታ ወረቐቱ ኣውህብዮ። ንወረቐት እዩ ተመርዒዋ፣ ንናብራ ደይኮነን ተመርዒዋ። እዚኣ መዓስ መፃወቲት ኮይና፣ ሰብ ጓል ሰብ እንድያ ግዲ። ንስኻ ክሓልፈልካ፣ ከመይ ገይሩ ረቢ ክሕልፈልካ ከምዚ እንዳገበርካ? ኣስለን መጠረሽትኡ እስር ቤት ኣትዩ። መንግስቲ ኢልዋ፣ እዚ ኬዝ እዚ ሕጂ ናህና ኢልዋ። እዚ ኬዝ እዚ ናትኪ ይኮነን፣ በቃ ወፂኡ ካብቲ ናትኪ። ንሳ ግን እዚ ኩሉ ሰብ ሕጂ እዛ ዘእሰረቶ ሰብኣያ ዘእሰረት እንዳበለት ትፅዋዕ ንምንታይ? ኣበይ ነርኩም እዚ ኩሉ ኣቢዩዝ ክገብራ ከሎ፣ እዚ ኩሉ ሕማቕ ክገብራ ከሎ እንዳፈለጥኩም? ንምንታይ ዘይትኹርዩ ንስኻትኩም ንዕኡ? ንምንታይ እተቂላህ ረቢ ፍራሕ ዘይትብልዎ? ሕጂ እሳ ትሓዝ ትብል ዘላ፣ እዚ ሰብ እዚ ብዙሕ ዓመታት ክፈርድዎ ይኽእሉ እዮም እስታዛ ሱዓድ። ኣነስ እንታይ ክገብር ኣለኒ? ያዕኒ ሕጂ ሓልያ ህሉ ንዕኡ ሓዚና ህሉ ሲ፣ ንዕኡ ሲ ጠበቓ ገይረ ሲ፣ ኣነ ብጣዕሚ ሰንቢደ ሰራሕተን። ኣንታ ሓፍተይ ማዕረ እዚ ሕካያ እዚ ትብልዮ ዘላ ብሓቂ እንድሕር ኮይኑ ኢለያ፣ ስምዕኒ ኢለያ፣ እቲ ቃኑን ያእኹድ መጅራህ። ኣነ ኣይድግፋን እየ። ንዕኡ ክተውፅእ ሕጂ ሙምኪን ትብሉ፣ ኣነ ፈትዋ ይህበክን ኢለ፣ ኣነ ፈትዋ ድማ ኣይህብን ኢለያ። ግን ከም ኢንሳን መጠን ግን፣ ዓፎን ትድውሉ ኣለኹም፣ ፅቡቕ። ሰላም ዓለይኩም። ሰላም ዓለይኩም። ወዓለይኩም ሰላም ወራሕመቱላሂ ወበረካቱ። ናብ ላይፍ ደዊልካ ኣለኻ? ፈይጥካ ኣለኻ? እወ። ባረከላ ፊክ። ሙምኪን ትፈደል። ፕራይቬት ክረኽበኪ? ትፈደል፣ ጀዛከላ ኸይር። ሰምዓካ ኣለኹ። ሰምዓካ ኣለና። ኣይዋ፣ ሰላም ዓለይኩም ወራሕመቱላሂ ወዓለይኩም ሰላም ወራሕመቱላሂ ወበረካቱ። ባረከላ ፊክ። ብጣዕሚ እዚ ትብዮ ዘለኺ ማሻላህ፣ ጽቡቕ ንከታተሎ ኣለና ማሻላህ። ላኪን እንታይ ክብል ኢለ እየ፣ ምናልባት ክርከብ ክእል እዩ እቲ ክትብልዮ ዘለኺ ሓቂ እዩ። ከምዚ ዓይነት ትብልና ዘለኺ ደርሲ ቅቡል እዩ፣ ግን ክንደይ ካብ ሚእቲ ከምኡ እንተሎሲ፣ ምናልባት ነቲ ካልእ መፅረፊ ወይ ድማ መኽሳይ ንኸይኮነናስ፣ ቁሩብ ዝተሓፀረ ይሓይሽ ኢለ ርእይቶ ክህበኪ ኢለ እየ እስታዛ። ምክንያቱ ነዚ ጉዳይ እዚ ጎኒ ጎንና ዝኸዱ ዘለዉ፣ ነቲ ናህና ሕማቕ ፈሊኻ ኣውፂኻ ኣብ ካልእ እንዳደርበኻ ምኻድ ስርሖም ተተሓሒዞሞ ስለ ዘለዉ ሲ፣ እንሻላህ እታ መልእኽቲ ክበፂሓ እያ ኮይኑ ይስምዓኒ እስታዛ። ሊልኣሰፍ በስ፣ እንድሕር ተጋግየ ይቕሬታ ግበርለይ። እምበር ፅቡቕ ድራሳ እዩ ናይ ብሓቂ። ተማም። እንታይ ድዩ መስለካ? እቲ መውዱዕ ብስታቲስቲክ ደኣ ኣይፈለጥ እምበር፣ እቲ ሓላት ዘሎ ሲ፣ ሓላት ብጣዕሚ ብዙሕ ሓላት እዩ ዘሎ። ንኣብነት ሕጂ እንድሕር ርኢኻዮ፣ ኣብ ስዊድን ዘሎ ሓላ፣ ኣብ ገለ ዓዲ ዘሎ ኩሉ ስኻ ኣጠቓሊልካ እንድሕር ርኢኻዮ፣ ሕጂ እቲ ኩሉ ሰብ ከምኡ ይገብር ማለት እኮ ኣይበልና። ንሕና ኣነ እውን ከምኡ ኢለ እየ ካብ መጀመርታ፣ ታዕሚም ኣይኮነን። ላኪን ሓደ ሓላ እንድሕር ኣሎ ይኣኽለና እዩ ንዓና፣ ክቡር ሓወይ። ሓደ ሓላ ከምዚ ክርከብ እዋ። ከሎ ኩላትና ክንሓመሉ ኣለና፣ ክንዛረበሉ ኣለና። ሕጂ ግን ብዙሕ ሓላት ስለ ኤግዛክትሊ። ዘሎ እዋ። ክነልዕሎ ንዓና ይርድኣኒ እዩ። ብዙሕ ሰብ ምናልባት ንስኻ እንታይ ይመስሎ ነቲ እስላማይ ኩነታቱ ዘሎ ክተብል ኢልካ ኣይኮነን፣ ከምኡ ይኮነን። ሕጂ ለኣኑ ብካልእ ሜድያታት እውን ብዙሕ ዝዝረበሉ ጉዳይ እዩ። በዚ ጥራይ ኣይኮነን መፂኡ ማለት እዩ። ላኪን ንሕና ኣብቲ ናህና መድረክ ኮይኑ ክእለየልና ግን ይበልፅ ይመስለኒ ኣነ። ለኣኑ ኣብቲ ካልእ እውን ኣይተረፈን፣ ይኸይድ ኣሎ እዩ። ብዙሕ ነገር ይወፅእ እዩ፣ ብዙሕ ነገር ይበሃል እዩ ማለት እየ። ፈሕጂ፣ ነቲ ነገር ንምንዋሕ ዘይኮነ፣ እቲ ሓላ ዘሎ ግን ከምዚ ስለ ዝኾነ ኩላትና፣ ነዚ ሓላት ዘጋጠመና ክነዕተብረሉ ኣለና። ወለኣኑ ሓታ እቶም ሽዩኽ ከማን ደውር ኣለዎም። ኣብዚ ሕጂ ከምዚ ሕጂ ዝሓፍትና ዝበለትኒ፣ እቶም ሽዩኽ ከማነይ ክረድእዋ ኣይከኣሉን። እዚ ክንፀባረቕ ይደልየ። ንምንታይ ንሳተን እውን ዝድውላ ዘለዋ እኮ እዚ ነገር እዚ ይንፀባረቐልና ኣብቲ ሕብረተሰብና ኣሎ ስለ ዝብላ ዘለዋ፣ በቲ ናሃተን መድረኽ ስለ ዘይስማዕ ስለ ዘይወፅእ ብከምኡ ምክንያት ስለ ዝኾነ፣ ተስፋ ይገብር። መቸም ሰብ ልቡ ኣግፊሑ ብሕማቕ ከይተረድኦ እቲ እስላማይ ክወስዶ፣ ደስ ይብለኒ። ካብኡ ንላዕሊ ግን ወላ ሓንቲ፣ ጀዛከላ ኸይር፣ ተቐቢለዮ ኣለኹ እቲ መልእኽትኻ። ሓረ፣ ሽኩረን፣ ሽኩረን ጀዛከላ ኡስታዛ። ኸይር። ጽቡቕ ደራሳ እዩ ዘሎ፣ ናይ ብሓቂ ንከታተለኪ ኣለና፣ ንፍዕቲ፣ ቀጽልዮ፣ ማሻኣላህ፣ ኣንስትና ይኹና፣ ካልእ በዚ ትገብርዮ ዘለኺ ከየመስገንኩ ክሓልፍ እውን ኣይደልን እየ፣ ማሻኣላህ፣ ረቢ ዕምርን ጥዕናን ይሃበኪ፣ ሽኩረን ኡስታዛ። ጀዛከላ ኸይር፣ ባረከላ ፊክ። ሰላም ዓለይኩም። ልክዕ እዩ። ያኒ ምክንያቱ እንታይ ይመስለኩም፣ ኩሉ ግዜ እቲ ዝሕመካ ነገር ወይ ድማ እቲ ቁስልኻ ክተብል እንከለኻ ቀሊል ነገር ኣይኮነን። ላኪን ሰብ እንድሕር ሕማም ከም ዘለዎ ተፈሊጡ እዩ መፍትሒ ከምፅእ ዝኽእል ማለት እዩ። እምበር ኣነ ጠብዓን ንሕና እቲ ኣብቲ እስላማይ እቲ ፀፅቡቑ ክዝከር ደስ ይብለኒ። ሕጂ እውን ኩሉ እስላማይ ከምኡ ማለት ኣይኮነን። ማሻኣላ ክንደይ ሸባብ ተዓፊፎም፣ ክንደይ ሸባብ ፅቡቕ ሒዞሞን ዝነብሩ ኣለዉ። ላኪን ከምዝታት ከኣኒ ስለ ዝዝውተር ዘሎ እንድሕር ጋና ከይተስፋሕፍሐ እንድሕር ዘይተኣሊኻዮ ኾንካ፣ ኣነ እዚኦም ፀላእትና ወፂኦም ከምዚኦም ከምዚኦም ሕጂ ዝናተይ ዘረባ ክጥቀምሉ ተኮይኖም፣ ሰብ ደንቆሮ ኣይኮነን ሎሚ። ኩሉ ሰብ ሓንጎል ኣለዎ፣ ኩሉ ሰብ ለባም እዩ፣ ኩሉ ሰብ ይፈልጥ እዩ። ኣማዛዚኑ ክኸይድ ክኽእል ኣለዎ። እዚ ከዓ ሓደ ካብቲ ሽግራት ዝለዓል ስለ ዝኾነ፣ ኣልዒልና ከመይ ጌርና መፍትሒ ኣብቲ ዲንና መፍትሒ ስለ ዘለዎ፣ እዚ ከዓ ንሕና እስልምና ከዓ ኩሉ ግልፂ እዩ ሰራሕተን። ምክንያቱ፣ ሓዳር ክለዓል እንከሎ፣ ብዛዕባ ሓዳር ክዝረብ እንከሎ ኩሉ እቲ ናይ ኒካሕ ይኹን ከመይ ጌርካ ትምርዖ፣ ኣበይ ቦታ እዩ ሓላፍነት ዘለካ፣ ኣበይ ቦታ እዩ ናትካ ግዴታ፣ እንታይ ሕቁቕ ዘለካ፣ እዚታት ኩሉ ስለ ዘቐምጦ ብከምዚ ክንሪኦ ኣለና። ባረከላ ፊኩም፣ ጀዛኩምላ ኸይር። ስለዚ፣ ኣንውሐልኩም እየ። እዚ ነገር እዚ ከዓ፣ ናብ ካልእ ከይከይድ ከምቲ ዝበልዎ፣ ጠጠው ክነብሎ ኢና ማለት እዩ። ባረከላ ፊኩም፣ ጀዛኩምላ ኸይር። እንታይ ትብሉ ንስኻትኩም ከኒ? ካብቲ ገደብ ተሓሊፈ፣ ረቢ ዓፍ ይበለኒ ወሳምሑኒ። ላኪን ኣነ ኣብ ገደብ ይሓልፍ ኢለ ኣይግምቶን እየ። ምክንያቱ፣ እቲ ዘሎ ዋቅዕ ስለ ዝዛረብ ዘለኹ፣ ምናልባት ንሕና ስለ ዘይለመድናዮ እዩ። ንሕና ኣብቲ እስላማይ ሕብረተሰባት እንኳን ዶ ወፂና ከምዚ ኢልና ክንዛረብ፣ ኣብ ነንሕድሕድና ከማነይ ከምዝታት ኣይለዓልን እዩ። ብድሕሪት ጥራይ ኢና ንዛረብ፣ ብሓሜት ጥራይ ኢና ንዛረብ። ኩሉ ማለት ኣይኮንኩን፣ ላኪን ኣግለበ ናስ። ሰላም ዓለይኩም። وعليكم السلام ورحمة الله وبركاته أستاذ سعاد. أيوة، بارك الله فيك. تفضل أخي. ወደይ ረመዳን፣ ኣህለን ወሳህለን። ማሻላህ። ጀዛከላ ኸይር። ጽቡቕ ክንመሃር ኣምሲና ማለት እዩ። ኣነ እውን ካብዚ ናይ እቲ ሓውና ሕጂ ቅድመይ ይዛረብ ዝነበረ ግን ልክዕ ተመሳሳሊ ከምቲ ናቱ እዩ ማለት እዩ። ደርሲ ትብዮ ዝነበርኪ፣ ጠብዓን ኣብ ምረት ዘይወድቕ እዩ። ኩሉ ዝበልክዮ እውን ዋቅዕ እዩ ማለት እዩ። ግን ኣብተን እንታይ ዝበላ ኣሕዋትና ኢልኪ ነይርኪ፣ ቅር ዝበለተኒ ኣነ እውን ጽሒፈ ነይረ እንተሪእክዮ ማለት እዩ። ክሳብ ክርስትያን ከይተረፉ ብሕጋዊ ይሓቱና ወይ ከምዚ ብሕጽር ዝበለሲ ነቶም ክርስትያንስ ካባና ከም ዝበልጹ ገይረን ኣርእየናኦም ነይረን ማለት እዩ። ልክዕ እዩ እቲ ዝበልክዮ ኣሎ ማለት እዩ። ላኪን መስተሒል ወላ 1000 ግዜ ይህሉ እምበር ኣይ ካብ ናይ ክርስትያን ማለት እዩ። ግን ንስኺ ልክዕ ኢኺ፣ ከም ሙስሊም መጠን ብዛዕባ ናይ ሙስሊሚን ኢኺ ትዛረቢ ዘለኺ። ግን እተን ከምኡ ዝበላ ማለት እዩ፣ እቶም ክርስትያን፣ እቶም ኣዕሩኽ ከምዚ ይብሉና፣ እቶም ገለገለ ዝበላሲ፣ እዚ ጽላለ እዩ ማለት እዩ። ኣነ ብዓይነይ ልዕሊ 50 ብኻራ ዝተሓረዱ ብዓይንና ዝረኣናዮም፣ በዓል እስራኤል ይኹን ኣብ ካልእ ኣብዚ ዓድታት እውን ኣብዚ ሕጂ ኤውሮጳ ንሪኦም ኣለና ማለት እዩ። ግን ንዓና ዝምልክት እውን ኣይኮነን ማለት እዩ። ግን ቁሩብ ምናልባት ጠንቂ ከምኡ ይብላ ስለ ዝበልኪ ማለት እዩ እምበር፣ እቲ ዝበልክዮ ግን ኣሎ ልክዕ ኣብ ሙስሊሚን እውን ማለት እዩ። እዚኦም ግን መን እንተኢልና ብሕጽር ዝበለ ሰራሓ ማለት እዩ። ኣብ እስልምና ከምቲ ትገልጽዮ ዘምጽኺ ይኹን ዘይተንከፍክዮ እውን መዓት ኣሎ ማለት እዩ። ኣልሓምዱሊላህ ዓላ ኒዕመት እስላም። ያኒ ሕቁቕ ናይ ሙስሊም፣ ያኒ ሓንቲ ጓል ኣንስተይቲ ይኹን ወይ ከዓ ሓንቲ ጓል ኣንስተይቲ ናይ ያኒ ንሰብኣያ ከምኡ እውን ወዲ ተባዕታይ ንሰበይቱ ዘለዎ ኣዝዩ ብሰፊሕ ገሊጽዎ ኣሎ እስልምና ማለት እዩ። ስለዚ ሓደ ሰብ ከምዚ ይገብር እንተኾይኑ ሓደ ካብቲ እስልምና ወጺኡ ከም ዘሎ እውን የርእየካ ማለት እዩ። ካብቲ ሕጊ ናይ እስልምና ሲ ርሒቁ ኣሎ ማለት እዩ። እስላማይ እናተባህለ ብስም ኣይኮነን። ኣብዚ ሕጂ ሰዓት ካባይ ንላዕሊ ንስኺ ትፈልጥዮ ማለት እዩ። ጀዛክላ ኸይር ማማ ሰዓድ። እሱ ከዓ እንታይ እዩ? ብሽም እስላም ኮይኑ ዘሎ እቲ ሰብ ማለት እዩ። እቶም ከምኡ ዝገብሩ ሕጂ እንትሪኢኽዮም ሰላት ኣይሰግዱን እዮም ማለት እዩ። ሓደ ሰላት ዘይሰግድ ከዓ ትፈልጥዮ፣ ከምቲ ረሱል ሰለላሁ ዐለይሂ ወሰለም ዝበለ፣ በይነና ወበይነሁም ሰላት ኢሉ። ኣነ እውን ኣልዒለ ነይረ እኮ፣ ሰላት ዘይሰግዱ እንድሕር ኮይኖም ፍዕለን ብትኽክል ከም ዘይነብሩ ኣቐሚጠዮ ነይረ። ሰሒሕ፣ ትፈደል፣ እወ። እወ፣ ልክዕ። ስለዚ ሕጂ ከምኡ ከይኮነ ኢለ ማለት እዩ። እቲ ጸገም ግን ኣሎ፣ ልክዕ። ዋላ ኣብቲኦም ናይ መገዲ ረቦም ዝሓዙ እውን ብሸነኽ ወዳት ድዩ ብሸነኽ ኣዋልድ እቲ ጸገማት ኩሉ ግዜ ዘሎ እዩ ማለት እዩ። ወላኪን እንተሪኢና ማለት እዩ፣ ሓደ ክልተ ሙስሊም ማለት እዩ፣ ከምዚ ከጋጥሞም ከሎ ኣብቲ መገዲ ናይ ረቢ ከምቲ ዝበልክዮ ኣተቀላህ ምስ ትብሎ፣ ያኒ ናብ ረቢ ፍርሓት፣ ረቢ ፍራሕ ምስ ትብሎ፣ ረቢ ፈሪሑ ወይ ረቢ ፈሪሓ ናብቲ መገዲ ናይ ረቢ ተመሊሶም ንክፈትሑ ቀሊል እዩ ማለት እዩ። ስለዚ እቲ ምልዓሉ ኣድላይ እዩ ማለት እዩ። እቲኣ ግን ቁሩብ ክብድ ዝበለት ኣነ ከም ጌጋ ዝረኣኽዋ ምስ ክርስትያን ምንጽጻር ማለት እዩ። ለይትን መዓልቲ ንዓና ናቶም ዘራኽቡን ይብልናን ማለት እዩ። ኦኬ፣ ከብርሃ እሳ ኦኬ፣ ባረከላ ፊክ፣ ጀዛከላ ኸይር። ኣነ ከብርሃ ደሊ እሳ ከማነይ እንታይ ድመስለካ? ንሕና ሕጂ እቲ ኣኽላቅያት እንድዩ። ሕጂ ኣነ በቲ እሳተን ዘምፅኣኦ እንደ ተዛሪበ ግን እንታይ እዩ ሕጂ ዘርእየና? ኩሉ ግዜ ንሕና ሕጂ ክንደይ ኩፋር ኣለዉ ካባና ዝሓሹ ኣደብ ዘለዎም ኣኽላቕ ዘለዎም ምሽ ንብል ኢና። ንምንታይ ኢና ከምኡ ንብል? ለኣኑ እቲ ሙእሚን ተስላማይ ካብኦም ንላዕሊ ክኸውን ስለ ዝግብኦ ኢና ንከምኡ ንብል። ወሊዛሊክ ሕጂ ከኣ ንኢ እዚ ዛሂራ እዚስ ከም ዘሎ ንምንታይ እየን ተን ከምኡ ዝብላ ዘለዋ? ተን ቆልዑ ክርስትያን ኮይነን ከምኡ ዝብላ ዘለዋ ንምንታይ እየን ትፈልጥ ኣለኻ? ለኣኑ ሁማ ይፈልጥዮም ኣስላማይ ከምኡ ክገብር ከም ዘይግብኦ ስለ ዝፈልጣ እየን። ኣስላማይ ኣይገብርን ኢለን ስለ ዝኣምና እየን እኮ ከምኡ ዝብላ ዘለዋ። ሕጂ ሲ ከምኡታት ዝገብሩ ዘጋጠምወን ግን ኣሎ ስለ ዘሎ እየን ዝዛረባ ዘለዋ እዘን ሰባት እዚአን። ንምክፋእ እዚ ኩሉ ግዜ ንሕና ከምዚ ዲፈንስ ጥራይ ክና ክንወስዶ የብልና። ንሕና ንባዕልና ከማን ክሪቲሳይዝ ክንገብር ክንክእል ኣለና። ኣነ ከምኡ እየ ድኣምን። ኣሎ መዓስ ኩሉ ሰብ ኮይኑ። ሕጂ ኣነ ከምኡ ስለ ዝበልኩስ ኩሎም ክርስትያን ጥዑያት ማለት እዮም፣ ኩሎም ክርስትያን ጽቡቕ ይገብሩ ማለት ኣይኮነን። ግን እተን ዘጋጠመን ግን ንኣብነት መሰለን ክነግረካ፣ ቅድሚ ሕጂ ንኣብነት ሓደ ኣስላማይ ኣብቲ ናይ ቀደም ጀነሬሽን ዝነበረ ማለት እዩ፣ ጓል ኣስላመይቲ ኣብ ደገ ወፂኣ ሕማቕ ዘይትገብር ስለ ዝፈልጡ ምስ ማንም ጓል ኣንስተይቲ ሕማቕ ሓራም ኣይገብርን ነይሩ። ኩሉ ወዲ ተባዕታይ ከምኡ እዩ ዝብል ነይሩ። እቶም ናይ ቀደም ጀነሬሽን ሕተቶም፣ ምስ ጓል ኣስላመይቲ ኣይከይድን እዩ ዝብለካ። ምክንያቱ ኣይልሙድን። ኣብ ኣስላመይቲ ወፂኣ ዓርኪ ክትገብር ከምዚ ሕጂ ዘሎ ኣይልሙድ ኣይኮነን ነይሩ። ወሊዛሊክ እቲ ሓላት ዘምፅኦ እዋናት ንሕና ኣብዚ እዋን ዘለናዮ እዋን ንሕና እቲ እስልምና ዝብሎ እኮ ኩላትና ንፈልጥ ኢና። ሙሽ ደ ንሕና ወላ እቶም ፀላእትና እውን ይፈልጡ እዮም እስልምና እንታይ ከም ዝብል፣ እንታይ ኣዳብ ከም ዘለዎ ይፈልጡ እዮም። ሕጂ እዚ ከምዚ ሓደ ሓደ ዛሂራ ክርከብ ከሎ ግን ናይ ግድን ነቲ ከምኡ ዝገብር ተስላማይ ከማነይ ቁርብ ገይራ ንዲኑ እንድሕር ኣለዎ ኮይኑ ክስምዖ እዩ። ክሰምዕ ከሎ ክስምዖ እዩ። ንምንታይ ይነዓቕ እዩ ዘሎ ኣስለን? ለኣኑ ዲኑ ኣይፈቅደሉን እዩ ከምኡ ክገብር፣ ከምኡ ክገብር ግን ኣለዉ ይኾኑ መሊኦም ክርስትያን ከኣ ወላ ብሃይማኖቶም እውን ኮሳቶም እውን ኣይፍቀዶምን እዩ። ሓደ ዘራኽበና እኮ ኣብቲ ኩሉ ሃይማኖታት እዚ ነገር ሕማቕ ስራሕ እዚ እኮ ኣይፈቅዶን እዩ። ኩሉ ሃይማኖት ይውግዶ እዩ፣ ሳሕ ወላ ላ? ብቐድ ነዘር ምስኦም ንሕና ሃይማኖትና ሓደ ወላ ተዘይኮነ። ስለዚ እንድሕር ማዕረ ከምኡ በፂሑ ሲ ሕጂ ጀዛከላ ኸይር፣ ፅቡቅ ኣላ ኡስታዝ ሰዓድ። ሕጂ ግን ኣብቲ ናቶም ሰራሓ ከምቲ ኣነ ሕጂ ወላሂ ልዓዚም ኣብቲ ትብል ዝነበርኪ ኣብ ምረ ዘይወድቅ እዩ። በል ከዓ ያኒ ክድገም ዘለዎ ክንዛረበሉ ዘለና እዩ ማለት እዩ፣ ሰብ ናፃ ኮይኑ ማለት እዩ። ኣነ ግን ከይወፃእኺ ከለኺ ከምዚ ሕጂ ከብርሃይ ዝበልኩ ማለት እዩ፣ ክተብርሂ ኢሎም ማለት እዩ። ብሓደ ወገን ኣይድልን እዩ ነይሩ ጠብዓን፣ ከምዚ እሰን ዝበላኦ ማለት እዩ፣ ሓደ ብዛዕባ እስልምና ፍለጦ ዘይብለን ማለት እዩ። እቲ ዝበልክዮ ግን ከምኡ ዝገደደ እውን ከም ዘሎ ይፈልጥ እየ፣ ያኒ ብክልተ ሸነኻት ማለት እዩ። ልክዕ እዩ፣ ከምኡ ዝገደደ እውን ኣሎ ማለት እዩ። ግን ከምቲ ትህብና ዘምስኺ ማለት እዩ፣ ብሕፅር ዝበለ መቃራና ከይገበርካ ወይ ከዓ ምስኦም ምንፅፃር ከይገበርካ ጥራይ እንተዝኸውን ነይሩ ፅቡቅ ነይሩ ማለት እዩ። ልክዕ ሕጂ እንታይ ኢልካ ኣብቲ ናይ ሃይማኖቶም እውን ኣሎ ኢልክ ማለት እዩ። የለን ሰራሓ ኣብቲ ናይ ሃይማኖቶም ንጓል እንታይ ከም ዝብላ ካልእ እዩ። እሱ ግን ሕጂ ኣርእስቲ ካልእ እዩ ዘልክ እምበር ብዙሕ ነይሩ ማለት እዩ። ኣብኣቶም ይፍቀድ። ኣነ እንታይ መስለካ፣ በቲ ናቶም ሃይማኖት ሕጂ ዝሓረፍዎ ኣይኮንኩን ዝብለካ ዘለኹ። እሶም ናቶም ሃይማኖት እዚ እኮ ሙሓረፍ እዩ፣ ሙሓረፍ ረቢ ዝሓረፎ እዩ። ላኪን ኣሳሰን ክርስትና ክመፅእ ከሎ ኣሳሰን ዋላ ትስልም እቲ የሁድና ኣብ ዘመን ሙሳ ኣብ ዘመን ዒሳ ግን እዚ ኩሉ ነገር ኣይፍቀድን እዩ። እዚ ናይ ዝሓረፍዎ እሳቶም ካልእ ሕቶ እዩ። ፅቡቅ ኣለኹ ኡስታዝ። እሱ ግን የለን ሕጂ እቲ ትብሎ ዘለኹ ናይ ኣህል ክታብ እቶም ቀንዲ ትስሕሕ ዝነበረ ናይ ቅድሚ ሕጂ እንድዩ። እሱ የለን። እዚኦም ሕጂ እሞ በቲ ንዓና በቲ ንሕና ንርድኦ በቲ እስልምና ዝነገረና ብዛዕባ መርየም፣ ብዛዕባ መርየም ንዓና መን ነጊሩና? እሳቶም እኮ ኣይኮኑን ነጊሮምና፣ እስልምና እዩ ነጊሩና፣ ሳሕ ወላ ላ? ስለዚ በቲ ዝነበረ ክርስትና ንሕና ንኣምኖ እንድሕር እሳቶም ናይ ብሓቂ ክርስትያን ወላ በቲ እምነት ዝኸዱ እንድሕር ኮይኖም ዝኾነ ሃይማኖት ሕማቕ ስራሕ ኣይፈቅድን እዩ። እሳቶም ሓሪፎም እዚ ይፍቀድ ተኢሎም እዚ ካልእ ሕቶ እዩ። ከም ዝበልካዮ ካልእ መደብ ኣለዎ፣ ካልእ መድረኽ ኣለዎ ማለት እዩ። ኣማ ኣነ ግን እቲ እስላማይ ብገጋ ኣነ ንዓን መብርሂ ክትገብርላ ኢለ ማለት ጀዛከላ ኸይር። ባረከላ ፊክ። ዝበለ ግን እስልምና ከምቲ ቅድሚ ሕጂ ዝነበረ ማለት እዩ፣ ኣብ ግዜ ናይ ጃሂልያ ትፈልጥዮ ጠቂስከ እውን ነርክ ማለት እዩ። ክሳብ ጓል ብህወታ ዝቀብሩሉ ነይሮም። ነቢ መሓመድ ሰለላሁ ዐለይሂ ወሰለም ምስ መፅኡ ግን እቲ ክብረት ናይ ደቂ ኣንስትዮ ልክዕ ናይ ዝኾነ ሰብ እውን ማለት እዩ፣ ፀሊም ከም ቀይሕ፣ ዓረብ ከም ዘይዓረብ፣ ዘይዓረብ ከዓ ከም ዘይዓረብ ከም ዘይበልፅ እስልምና ብሰፊሑ ገሊፅዎ ማለት እዩ። ወዲ ይኹን ጓል ኣብ ቅድሚ እስልምና፣ ኣብ እስልምና ማለት እዩ፣ ኩሎም ማዕሮ እዮም ትርኢና ማለት እዩ። ኣብ ቅድሚ ረቢ ማለት እዩ። ረቢ ስብሓነ ወተዓላ ብዝኾነ ኣያት ክጠቕሶ ከሎ እነማ ልሙእሚኒን ሙእሚናት፣ እቶም ዝኣመኑ እቶም ዘይኣመና ያኒ እንዳበለ ብማዕሮ ይጠቕሰና ማለት እዩ። ኢለ ብተቕዋ ማለት እዩ። ካባና እቲ ዝበለፀ መን እዩ? በቲ ፍርሒ ናይ ረቢ ዘለዎ ወይ ከዓ በቲ መገዲ ረቢ ዝሓዘ እንተዘይኮይኑ ወዲ ካብ ጓል ዝበልፀሉ የለን፣ ጓል ከዓ ካብ ወዲ ዝበልፀሉ ምክንያት የለን ማለት እዩ። ኢለ ብፍርሒ ናቶም እንተዘይኮይኑ እቲኦም ከምኡ ዝገብሩ ወይ ከዓ እቲኦም ከምኡ ዝገብራ ሕማቕ ዝገብሩ ከዓ ከምዚ ሕጂ ስለ ዝነበርኪ ረቢ ይሃድዮም ይሃድየና ንኩላትና ከዓ ማለት እዩ። ጀዛክላ ኸይር ኡስታዝ። ብዘብጥ ባረከላ ፊክ፣ ጀዛከላ ኸይር። ከምዚ ኢልኩም ኣቲኹም እቲ ርእይቶ ምባልኩም ብጣዕሚ ፅቡቅ እዩ። ንምንታይ ይመስለካ፣ እቲ ኩነታት ዘሎ ከምዚ ጌርካ ኣልዒልካ ንኩሉ ምብፃሕ ምርድዳእ ዝበለፀ እዩ ኢለ እየ ዝሓስብ። ወኣነ ከዓ ምናልባት ብነፃነት ምዝራብ ስለ ዝለመድኩ ኣብ ግምት ኣይእተኽዎን ይኸውን። ምናልባት ንሰብ ብዙሕ ኢሕሳስ ዝገብር ተኮይኑ ኣዕተዝር ማለት እዩ። ይቅርታ ይሓትት። ናይ ኣብሽር ኣብሽር። ወላ ሓንቲ ዝዕዝር ኣይኮነን። እቲ ዝበልከ ኩሉ ሓቂ ከምዛ ዝበልከኹም ማለት እዩ። ኢንሻላ መብርሂ ትግብለና ማለት እዩ። ኢንሻላ ኢንሻላ ረቢ የስላሐና። መቃራና ስለ ዝግበራ እምበር ካልእ ኩሉ ዘሎ እዩ። ያኒ ትብሎ ዝፀናሕክ ማለት ጀዛ። እታ ዝሓከየትለይ ከምኡ ዝብላ እኮ ንሳ እውን ካብተ ኣስላመይቲ እያ። ከምኡ ክበሃል ስለ ዝሰሚዓ ስለ ዘሕዘና እያ ገሊፃትለይ። እቲ ዘሎ እንድዩ ኣብ ኩሉ ይኮነን። ጠብዓን ኩሉ ግዜ ንሕና ክንዛረብ ከለና ታዕሚም ኩሉ ሰብ ማለት ኣይኮነን። ኣልሓምዱሊላህ ብዙሕ ኸይረኛ ዝኾነ ሰብ፣ ብዙሕ ፅቡቅ ዝገብር ሰብ ኣብ ኩሉ ኣይኮነን። ላኪን እዚ ዛሂራ ዘሎ ከዓ እንድሕር ኣሎ ኮይና ከመይ ጌርና ክንኣልዮ ኩላትና እንዳተዘኻኸርና ሕማቅ ከም ምዃኑ ሕጂ እውን ኣብቲ ኩሉ ኣብቲ ሓዳር ዘሎ ዋላ ኣብቲ ደገ ሕማቅ ኮይኑ ዝገብር ክምለስ ረቢ ንኩላትና ዱዓ እንዳገበርና ረቢ የስላሐና ወየስላሕ الجميع። ባረከላ ፊክ። ኣሚን። ጀዛከላ ኸይር። ጀዛከላ ኸይር። ሰላም ኣሚን። ጀዛከላ ኸይር። ኦኬ፣ ሰላም። ሰላም ዓለይኩም። ኦኬ፣ እንድሕር ካልኦት ኣሕዋትን ኣሓትን ኣቲኹም ዘይትድውሉ እንድሕር ኮንኩም እንሻላ ኣብዚ ክንድምድም ኢና ማለት እዩ። ኦኬ፣ እዚኦም ኣብቲ እንታይ እዩ ዝበሃል ኣብዚ ረሳሕ ማይ መፂኦም የሳዱ ፊል ዕክር፣ የስታዱ ፊል ማይ ልዕክራ ይብልዎም ገሊኦም ሰብ። ገሊኡ ሰብ ናይ ግድን ገሊኦም ዓላማ ዘይብሎም ወይ ድማ ሕማቕ ዝደልዩ፣ እቲ ጽቡቕ ተዛረብካዮ ከማን ሕማቕ ተዛሪቦም ክጥቀምሉ ይኽእሉ እዮም። ጠብዓን እስላማይ ግን ኣብዚ እዋን እዚ ናይ ግድን ናይ ባዕሉ ስማርት ኮይኑ፣ እቲ ናይ ባዕሉ ተሓሳስብኡ፣ እቲ ዲኑ እንታይ ዝብሎ ዝፈልጥ እንድሕር ኮይኑ፣ ከካፍእ ዝደለየ ኣኸ እስልምና ሕጂ ይኮነን ተኻፊሉ። ሰራሐተን ያኒ ረሱል ሰለላሁ ዐለይሂ ወሰለም መጅኑን እንዳበልዎ፣ ጽሉል እንዳበልዎ፣ ሳሕር እንዳበልዎ፣ ካህን እንዳበልዎ እዩ ዳዕዋ ዝገብር ነይሩ። ክንደይ ነገር ኢሎሞ። ዓኢሻ ረዲየላሁ ዓንሃ ካብኣ ዝበልጽ የለን። ክንደይ ኢሎማ። ላኪን እንታይ ንእስልምና ከብጽሕሉ ምንም ነገር ክኢሎም? ኣነ ሰራሐተን ዝበለ ተበለ እስልምና ረብል ዓለሚን ኢሉ እዩ፣ እዚ ዲን እዚ ክሓፍዞ እየ ኢሉ እና እዩ ረብል ዓለሚን። يريدون أن يطفئوا نور الله والله متم نوره ولو كره الكافرون። እዚ ዲን እዚ፣ እዚ ኑር እዚ ረብል ዓለሚን ናብ ኩሉ ከብጽሖ እዩ፣ ወላ እቶም ኩፋር ተዘይደለዩ፣ ወላ ዕረ ዕረ እንዳጠዓሞም። ኩፋር ኩፋር እዮም። ንዓና ኩላትና ኩሎም፣ ያኒ፣ لن ترضى عنك اليهود ولا النصارى حتى تتبع ملتهم ኢሉና እዩ ረብል ዓለሚን። ንዓኣቶም እውን ከም ዕድመ ዳ ኢና ንዕድሞም፣ ግን ኣብ ኣዱንያ ስጋብ ዘሃለና እቲ ሽግር ንኩላትና ክዕምመና ይኽእል እዩ። ጣለማ ካብቲ ዲን ወፂና ዘየ ኣይ ዋሕድ ክንከውን ኢና ማለት እዩ። ስለዚ ናብቲ ዲንና ረቢ ይምለሰና፣ እቲ መንእሰይ እውን ናብ ረቢ ይምለሶ። ወቲ ኣብ ሓዳር ዘሎ ሰብ ከኣ በቲ ረብል ዓለሚን ዝበሎ ሰበይቲ ኹን ሰብኣያ ኣምሪ ሒዛ፣ ሰብኣይ እውን ሓላፍነት ናይ ሰበይቲ ሒዙ ናብ ሕማቕ ሃዋህው ከይወሰደ ማለት እዩ። ረቢ ንኹላትና ኸይሪ ይግበረልና። ያዊ ነዊሑ ኢሎም መዓንቲ ከማነይ ክንደይ ሰዓት ተዛሪብና ኣይፈልጥን። ባረከላሁ ፊኩም ወጀዛኩሙላህ ኸይር። ዳርጋ ናብ 2 ሰዓት ኮይኑ ማለት እዩ። ጀዛኩሙላህ ኸይር። ፍዕለን ንኽነውሕ ኣይተሓሰበን ነይሩ። ሼር ግበርዎ ኢኹም ወኣቲኹም ኣብቲ ዩቱብ እውን ሳብስክራይብ ግበሩ። ባረከላሁ ፊኩም ጀዛኩሙላህ ኸይር። سبحان اللهم بحمدك نشهد أن لا إله إلا أنت نستغفرك ونتوب إليك። ኩልኹም ሞራል ትህቡን ሓቦ ትህቡን መእረምታ ትህቡን ቅበሎ እየ። ባረከላሁ ፊኩም። ኣነ إن أحسنت فمن الله፣ ጽቡቕ ተተዛሪበ ጽቡቕ ተገይረ ካብ ረቢ እዩ። እንድሕር ተጋግየ ከዓ ካብ ነፍሰይን ካብ ሸይጣን ስለ ዝኾነ፣ ረቢ ጽቡቕ የዛርበኒ፣ ጽቡቕ ኣቀራርባ ረቢ ይግበረለይ። آمين. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.